ሄሎ ሄሎ፣ ሰላም ሰላም፣ ከመይ ኣምሲኹም? ከመይ ውዒልኩም? እስኪ ሓደ ሓደ ግበሩለይ፣ ይርድኣኒ የለን ብዙሕ በዚ መስመር ናተይ። እስኪ እቶም ትርእዩኒ ዘለኹም እስኪ ምልክት ግበሩለይ። ሓደ ሓደ እስኪ ግበሩለይ። ምልክት ግበሩለይ። ኦኬ ኦኬ፣ ድምፂ ከመይ ኣሎ? እስኪ ድምፂ ከመይ ኣሎ? ኦኬ። ድምፂ ሕማቕ ኣሎ እንድሕር ኢልኩም ጠጠው ከብሎ እየ፣ ምኽንያቱ ቁሩብ ናይ መስመር ምትዕርራይ ይገብር ስለ ዘለኹ። ይካሎ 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 ይካሎ። ይካሎ ኩሉ ዝከኣሎ። ሰላም ሰላም ሰላም። ዝጎደሎ ናንፀልካዮም ፀረካዮም ድሮ ኩሉ እንታይ ፀገም ኣሎ? ሓመልካዮም ኣቶም ሰለሎ ናበይ ናቕፋ ሕጂ ናበይ ኣሎ? ናበይ ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ። መርሓባ ሰላም ኩልኹም። መምህር ሓድነት፣ ኤልሳ መንገሻ፣ ጓል ጊላይ፣ ኤልሳ ግደይ በራኺ፣ ኣፎምያ፣ ሓደ ሓደ እንታይ ማለት ጽቡቕ ኣሎ? ሓደ ሓደ ይስማዓና ኣሎ፣ ዋላ ጽቡቕ ኣሎ? ኣፎምያ ግሬት፣ ኦኬ፣ ጽቡቕ ኣሎ፣ ኦኬ። ሕራይ በሉ፣ ስጋብ ጽቡቕ የለን፣ ክንቅጽል ኢና በዚ ማለት እዩ። መስመር ምትዕርራይ ንገብር ኣለና ኢለ። ሕራይ ለትና ጸጋይ፣ ሰላም ሰላም ኩልኩም። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንጸልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናበይ ናቕፋ ሕጂ ናበይ ኣሎ? ይከኣሎ ይከኣሎ ጅግና ይከኣሎ ይከኣሎ ይከኣሎ። ኣሕመድ፣ ኣብ መጋቢት ሰላም ሰላም ኩልኩም። ንፍጹም መጥቃዕቲ ንግብግብ ንትእዛዝ ፍጻሜ ዘየላዝብ ይከኣሎ ከደብ ዘበዘብ ይከኣሎ ከደብ ዘበዘብ ሓመድ ድቤና ደው ንኸርክብ ይከኣሎ ሓመድ ድቤና ደው ንኸርክብ ይከኣሎ። ዕርዲ ሓራስ ሓርማዝ ዕርዲ ድምባ ዕርዲ ቴስታ ዘንቆልቁል ንሩባ ማማ ሳራ ዓሊ፣ ኣልሓምዱሊላህ ሰላማ። ወዲ ጊላይ። ተኸብኪበን ናብ ቆጋይ ዓለባ ሊብያ ተቐበለን ከም ዛሬባ። ኦኬ፣ ድምፂ ጽቡቕ ኣሎ፣ ጽቡቕ፣ ቴንክ ዩ። ይከኣሎ ጅግና ይከኣሎ ይከኣሎ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይኽኮብ ኣሎ። ማዛ ኣለም መሓሪ፣ ኣልሓምዱሊላህ ሰላም፣ ሃብቲ ዕቑባዝሰ፣ ሓባ ደሓን ደሓን መጻኹም። ባና ናጽነት ወሊዑ ባና። ዓዲ ሽሩም ታንኪ ምስ ለኮታ፣ እሳት ምሽናቕ ውዒልካ ዶ ናንታ? ኣብ ዓመትና ናብ ማሕተም ሰዓታ፣ ኣብ ዓመትና ናብ ማሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካያ ዛንታ፣ ይከኣሎ ስሒብካያ ዛንታ፣ ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛህላይ ማህላይ። ዊሎ፣ ኤል። ንሒዝካዮም ስኢኖም ቀባራይ፣ ሜሮን፣ መሲዎም ዶ ዓሪብዎም ተኽሊት ፀሓይ? ኣብርሃም። መሲዎም ዶ ዓሪብዎም ፀሓይ? ሞብራት ሃይለ፣ ጓል ሃይለ። ሃይ፣ ጓል ሃይለ፣ ሎማዓንቲ ዝሰማዕኩ። ከምዚ ሕጂ በፀሓይ። ምስግና ኣሚን። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይጎስዕ ኣሎ፣ ይኽኮብ ኣሎ። ተኽለኣብ ዘርኣይ። ሃየ መንእሰይ ኣትኩና ባናና ባና ናጽነት ባና ናጽነት። ባና ናጽነት። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከምቲ ወትሩ ሰላም ከም ትብሉ ተጠራጢረ ኣይፈልጥን። ነቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ብሰላም ዝኸፈለ እንተሎ ኸኣ ኣብ ዓለም ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብ ደቂ ሓደ ልቢ ደጊመ ደጋጊመ ሰላም፣ ከመይ ኣምሲኹም? ከመይ ቀኒኹም? ሕራይ እምበኣር ናይ ሎሚ ምሸት ኣርእስትና ንሎሚ ክኾነና ሒዝናዮ መጺና ዘለና መደብና መደብ ደቂ ሓደ ልቢ ጸለመ ጸላእቲ ይንዛሕ። ጸለመ ጸላእቲ ይንዛሕ፣ ብዓያሹ ይራባሕ፣ ኣብ ርእሲ ደናቑር ከኣ ይውጣሕ ድብል ኣርእስቲ ኢና ሒዝና መጺና ዘለና። ኣብዚ ኣርእስቲ እዚ ኣተኩር ኣቢልኩም መብርሂ ክንህብ ኢና ትብሉ፣ ከምቲ ልሙድ ኣብቲ ባክስ ሃይ ክትብሉኒ ትኽእሉ ኢኹም። ክደግመኩም እየ። ጸለመ ብጸላእቲ ይንዛሕ፣ ብዓያሹ ይራባሕ፣ ኣብ ርእሲ ደናቑር ከኣ ይውጣሕ። ኣብዚ ኣርእስቲ እዚ ኣተኲርኩም ከምቲ ልሙድ ኣብ ኢንባክስ ሃይ በሉኒ፣ ሃይ ስጋዕ ትብሉኒ፣ ሓንቲ ሙዚቃ ከጋብዘኩም እየ ማለት እዩ። ስለዚ ቱታ! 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 ቀደም ብጉራዴ ብዋልታ፣ ሎሚ ብሳንጃ ጠበንጃ። ፍትሒ ስኢንና ሓርበኛ ደረስና፣ ፍረ ናይ ቃልሲ ዝደፋእና፣ ዓቢና ንእሽተና ብሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ቅልጽምና ዝዓጽፍ ክሳድና ዘድንን መሊሳ መን እዩ? ኣየወ ክትሓስቦ ገደል እዮም ገዛእቲ። ደለይትና ኣማቶ ቅናት ዓመፅቲ ክንደርካ ክትጽጸን ብጾም ረባሓንቲ ቀበርናዮም ኣይርእን። ሰላም፣ እቶም ሕጂ ዘለኹም ጅብሪል ዓብዱልዋስዕ ድርቢሽ። ዝኸበድከ ታሕተዊ ከኣለም መንቂ በሊና ዶ ከይንርበ ከም ጨርቂ ብሓሶት ዶ ከይትቕበል ሓቂ ግዲ የብልኩምን ዓወት ናትና ሓላፋይ ንሰላም ረጊጾም ህውከት ካብ መረጹ ኢዶም ከይእክቡ ንጸይቂ ካብ ቆረጹ ይርከብዋ ምርር ብሓውና የለቕምጹ ልዋም ንኽረኣዮም ትንፋስ ኣይንሃቦም ክብረት ኣይፈትዉን እዮም ምቕጣጥ ይፈርሱ። ናና ዝበልዎ ናባቶም ተጠውዩ ኣካ ተደሰቡ። ቻው ቻው፣ ሰላም ሰላም። ዓለም ረየቶም ተክእልዖም ከውዩ ተጠቕወሉ መዓል ዓምበርበራ ሕቆኦም ኣካ ኣቲ ዓዝሚ ከቕርብ ልቢ ኣለዎ። እዚ ኩሉ ክቀረቡ ርእሶም ከም እኽሊ ክዕጸድ ሰራዊቶም ምሉቕ ኢሎም ከዘይከዱ ኢሎም ሂቦም ስዩ ምባል ድሕርዎ ወይ መምለስ ገዛ እኳ ዘይሓንኩ ልዕሊ ወዲ ሰብ ክኾኑ ዝህንጠዩ ዕቡያት ንዓለም ክነብቅዕዮም ዝብሉ ብዕሉጋት ናይ ይግብኦምን ምሕረት ባርዕ ኣይሃምኮም ይቀጸሉ። ህልሚ ክጭብጡ ሓለፍ ዝበሃልቲ ምዕረት ዘይምኖ ምብላይ ትፈትዊ ሳንቲማ ኣይረኸቡን እንትርፎ መግረፍቲ ስራር ሓዊ ኮይኑ ኣይዞና ኣይዞና ምህዝቢ ኣይዞና ሻማ ሻማ ንበላ ኣኪላ የቆና ሎማዓቲ ዓዲ ዓጋት የብልናን ሓንቲ ተወሲኑ ቀደም ንጨከና ሽሕጡ ወሲና ኣይንመልስን ኮርማጅና ምሂርና ኣይንተርፍን ከይጠለልና ክርዳድ ሓቂ ኣንፊና ጸሪግና ሃየ ንሕፈት ድል ከም ንረክብ ዕርቃኑ ይብልና ስጋብ እታ ደቃ ዕላልና ጸባና ተስታይና ዕንደለ ህይወትና ማዕከና ሽሻይና ዘንፍረላ የለን ያኔ ዓይና ሰላም። ሓባው ጸጋይ፣ ተወልደ ጸጋይ፣ ሰላም ሰላም። እንታ ደቃ ዕላልና ጸባና ተስታይና ኢሳቅ ኣብርሃ፣ ሸማይነሽ ሞጎስ፣ ወልዲላይ። ሕራይ ኣብ ኢንባክስ ክመልሰኩም እየ። ሃይ ዝበልኩም እንተለኹም ዕድል ክህበኩም እየ ማለት እዩ። ኦኬ፣ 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 ኦኬ። ሕራይ። ወላ ሓደ የለን። ስለዚ እቲ ግዜ እውን ኣቐድም ኣቢልና ኣይኣተናን ሎሚ። ደሳለ ተወልደ፣ ሰላም ኩላኹም ጅምዓ መኣዛ ኩላኹም ብሓበራ። ሕራይ። ድምፂ ከመይ ኣሎ? ኣቦ ስቱድዮ እስከ ሓደ ሓደ ግበርለይ፣ ድምፂ ኣሎ? ቤላ ቤላ ዶ ኣሎ? ጽቡቕ ጽቡቕ ኣሎ። ኦኬ፣ ሕራይ። ሕራይ እምበኣር ናይ ሎሚ ምሸት ኣርእስትና ከምዚ ፖስት ጌርናዮ ዘለና፣ ጸለመ ብጸላእቲ ይንዛሕ ክንብል ከለና እንታይ ማለት እዩ? ብዓያሹ ይራባሕ ወይ ይባኣስ ክንብል ከለና ከ እንታይ ማለት እዩ? ኣብ ርእሲ ደናቑር ይውጣሕ ክንብል ከለና ከ እንታይ ማለት እዩ? ምናልባት ናይ ሎሚ ምሸት ኣርእስትና ብሕጽር ዝበለ ኣብ ሰለስተ መቒለ እየ ከቕርቦ፣ ከምቲ ኣርእስትና ሒዝናዮ ዘለና ማለት እዩ። ጸለመ መን ኣብ ልዕሊ መን እዩ ዝብል? ጸላኢ ኩሉ ግዜ ጸለመ እዩ። ኣመስግነኩም። ጸለመ ኩሉ ግዜ ብጸላኢ እዩ ዝንዛሕ። ኩሉ ግዜ ጸላኢ እንታይ ይገብር? ጸለመ ኣብ ልዕሊ ጸለመ፣ ኣብ ልዕሊ ጸለመ፣ ሕማቕ ኣብ ልዕሊ ሕማቕ ኩሉ ግዜ እንታይ ይገብር? ይነዝሕ። ሕጂ እቲ ጸላኢ ፍሉጥ እዩ። ንኣብነት ኣብዚ መራኸቢ ብዙሃን ጸላእትና ዘይደቂ ሃገር እዮም። ዝኾነ ኤርትራዊ ዝፈልጦ ወዲ ሃገር ጸላኢ ኣለዋ ድዩ ኤርትራ? የብላን። እንተለዋ ከ እንታይ ትገብር እስኻ? ብዓያሹ ገይርካ የባዝሖ። ነቲ እሱ ዝብሎ ዘሎ፣ ነቲ ዝተነዝሐ፣ እቲ ንጸለመ ዝንዛሕ ዘሎ ብዓያሹ ገይርካ የባዝሖ። ንኣብነት ኣብዚ መራኸቢ ብዙሃን እንታይ ይገብር? ሓደ ምንጪ ዘይተፈልጠ ወይ ሓቅነት ዘይብሉ ሓደ ጸላኢኻ ይነዝሕ እሞ እንታይ ይገብሮ እቲ ሰብ? ሸር፣ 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 ሸር ኢሎሞ፣ ኢሎሞ እንዳለ የባዝሖ ማለት እዩ። ዓያሹ እዮም ሕጂ ዘባዝሑ። ኣነ ኩሉ ግዜ፣ ሎማዓንቲ ከማን ሆስቲንግ ጌርናያ ነርና። ናጽነት ኤርትራሲ መለስ ዜናዊ እንተዘይፍርመሉ ረፈረንደም ኣይምስተኻየደን። ኩሉ ግዜ ብጸላእቲ ዝተጸለመ ብዓያሹ ከኣ ዝተባዝሐ ኣሎ። ኤርትራውያን እዮም ከምኡ ክብሉ ዝሰምዓኒ። ጸላኢኻ ናጽነት በካ፣ ካብ ጸላኢኻ ናጽነት ምንዛዕ እምበር ኣይወሃብን እዩ። ጸላኢኻ ረፈረንደም ህበካ ድዩ ወይ ፍሪደም ህበካ ድዩ? ካብ ጸላኢኻ ምንዛዕ እምበር ኣይወሃብን እዩ። ኩሉ ግዜ ከምቲ ኣቦታትና ታሪኽ ዝብልዎ፣ ናጽነት ይምንዛዕ እምበር ኣይትኮብን እዩ ዝበሃል። ረፈረንደም ኤሪትራ ተመንዚዑ እምበር ተተኺቡ ኣይኮነን። ዓለም ኣይተኸበቶን። እዞም ትብልዎም ዘለኹም ነዞም ቀተልትና፣ ሓረድትና፣ ሰጎግትና፣ ዘመትና እንታይ ትገብርዎም? እዚኦም እዮም እኮ ናጽነትና ፈሪሞምልና። ጸለመ ሕጂ እንድሕር ሪኢኹሞም እዚ ሜድያ ናይ ማሕበር ሎማኖ ትግራይ፣ ልዕሊ ህዝቢ ትግራይ፣ መሪሕነት ትግራይ ንረፈረንደም ኤርትራ ዝፈረመን ወይ ከዓ ዘኽበረን የለን ዝብል ኣናዛዝዓ ጸለመ ኣሎ። ሓደ ኣብነት ክኾነና እዩ። ኩሉ ግዜ መን ኢኻ ትድውል ዘለኻ? ግደፍ ኣይትደውል ሕጂ። ሕጂ እቲ ከምኡ ዝበለ ጸላኢ ክነዝሕ፣ ጸላኢ እዩ ይነዝሕ እዩ ዘሎ፣ ወረ እዩ ዝነዝሕ ዘሎ። ሰማይ ዝሃገርኩም ኣጥባት ኣዴታትና ዝቖረጸ፣ ሰማይ ዝሃገርኩም ነቦታትና ዝዘመተ፣ ሰማይ ዝሃገርኩም ንኣሕዋትና ብታንክታት ዝረገጸ፣ ንናጽነት ይኣምን ነይሩ እንተዝኸውን ወይ ናጽነት እንተዝፍርም ነይሩ ብድሌቱ፣ ከመይ ገይሩ ካልኣይ ግዜ ኲናት ክኸፍት ኢልኩም ትሓስቡ? ጀሚዕ ዲኻ ትበሃል ዋላ ጅሚዕ ግደፍ ኣይትደውል። ስለዚ ኩሉ ግዜ እዚ፣ ንኣብነት ሓደ እየ ዝብለኩም ዘለኹ፣ ከም ኣብነት እየ ዘቕርቦ ዘለኹ። ነዚ ጸለመ ኩሉ ግዜ ጸለመ ብጸላእቲ ክንዛሕ ከሎ ዓያሹ ኸኣ የራብሕዎ። መብዛሕትኦም ዓያሹ ኤሪትራውያን ዓያሹ እየ ዝብሎም ሕጂ። መለስ እንተዘይፍርመልና እኮ ናጽነት ኣይምሃለወን። ጅሚዕ ዲኻ ጀማል ግደፍ ገብረካ ግደፍ። ርእየካ ኣለኹ፣ ሰምዓካ ኣለኹ፣ ሕጂ ክቕበለካ ኣይክእልን እየ። ስጋብ ዝጅምር እዩ ነይሩ ትዕድልካ። ሕጂ እዚ ሓደ እንታይ ይመስለኩም? ዓያሹ ዘባዝሕዎ ክብል ሰሚዕኹሞ? መለስ ክፍርም ሰሚዕኹሞ? ናጽነት ኤርትራ ኣምን እየ ኢሉ ሰሚዕኹሞ ትፈልጡ? ንናጽነት ኤርትራ ዝኣምን፣ ንናጽነት ኤርትራ ዝፍርም፣ ንናጽነት ኤርትራ ኣብ ተግባር ዘውዕል ኤርትራዊ ጥራይ። ምዕራባውያን ይኹኑ፣ ኣፍሪቃውያን ይኹኑ፣ ደቡባውያን ይኹኑ፣ ዋላ እዞም ንሪኦም ዘለና ማሕበር ለማኖውያን ትግራይ ይኹኑ ከዓ ከምኡ ዝበሃል ነገር የለን። ዝበዝሑ ኤርትራውያን ግን መለስ ንናጽነትና ከም ዝፈረሞ፣ ምኽንያቱ ሓንቲ ኣደ ትሓቶ ነይራ ሰሚዕኩማ ተኾንኩም፣ እዚ ናይ ሬፈረንደም ናይ ኤርትራ ሻሕረኽረኽ ዝብለኒ ኢላ ኣቕሪባቶ ነይራ። ቅድሚ ክንደይ ግዜ ናይ መዓስ እቲ ቪድዮ ኣይትርስዑ ትኾኑ፣ ንዓኹም ምግላጽ ኣየድልን። ሬፈረንደም ሲ ቅድሚ ናጽነት ኣብ 1980 ተኣዊጁ ኣብ ሳሕል ሬፈረንደም ከካይዱ። ተረዲኹምኒ ዲኹም ሓቀይ? ኣብ 1980 ቅድሚ 11 ዓመት ኣይኮነን ኣይተኻእለን፣ ግን ክቡር ፕሬዚደንት ሃገር ኤርትራ ዝበሎ እዩ። ናጽነት ምስ መጸ ኸኣ ዝበሃል ዘሎ ሕቶ እውን ቀሪቡ ነይሩ እዩ። እዞም ምሳኹም ኣብ ጎረቤትኩም ዘለዉ ክፍርምልኩም ኣለዎ ነቲ ናጽነት። ንሶም ክፍርሙልና ይንደሊ፣ ንስኹም ክትፍርሙልና ይንደሊ። ንሕና ባዕልና ንፍርመሉ፣ ህዝብና ዝፍርሞ ኢና ንደሊ። ተመጻኹም ጽቡቕ፣ ጽቡቕ ተባረኽኩሞ፣ ኣይባረኽኩሞን ቀደሙ ብቕልጽምና ኢና ኣምጺእናዮ። ስለዚ ናጽነት ከኣ ብኦም ዝተባረኸ ኣይኮነን፣ ንምንዛሕ እዩ እቲ ፕሮፓጋንዳ ተነዚሑ። ነቶም ወረ ዝነዝሑ ከኣ ሓይሊ ኮኖም ኢሎም ዝሓስብዎ ተዘይኮይኑ ከምኡ ኣይኮነን እቲ ሓቂ። ቃል ክቡር ፕሬዚደንት ሃገር ኤርትራ። ምናልባት ነዚ ዝበዝሑ ኤርትራውያን ኣነ ዝፈልጦም ኣለዉ፣ ነዚ ተግባር እዚ መን ከም ዝፈረሞ ኢሎም ዝኣምኑ። እንታይ እዮም እዚኦም ሕጂ መስለኩም? ዓያሹ እዮም። ብዓያሹ ኸኣ እዩ ዝራባሕ። ካበይ ኣምጺኦሞ? ካብ ጸላእቲ። ጸላእቲ ኩሉ ግዜ እንታይ ይገብሩ? ጸለመ ይነዝሑ። ጸለመ ብጸላእቲ ይንዛሕ እሞ ድሓር ብዓያሹ ኸኣ ይራባሕ። ሕጂ እዞም ዓያሹ ንብሎም ዘለና እዚኦም እዮም። ገለ ኣብነት እየ ዝብለኩም ዘለኹ። ሕጂ ምናልባት ኣብዚ ሶሻል ሚድያ ኸኣ እንድሕር ትርእይዎ ኮንኩም ኩሉ ግዜ፣ ቴንኪው ሃብተማ። ሕጂ ኩሉ ግዜ እንታይ እዩ ኣብዚ ሶሻል ሚድያ እንተርኢናዮ፣ ሓደ ጸላኢ ንእሽተይ ነገር ኣርእስቲ ይምህዝ፣ ሓደ ንዓና ጸለመ ማለት እዩ። ጸለመ ናይ ሃይማኖት ንበሎ፣ ጸለመ ናይ ኣውራጃ ንበሎ፣ ጸለመ ናይ ዓዲ ንበሎ፣ ጸለመ ናይ ውልቀ ሰብ ንበሎ፣ ሓደ ጸላኢ እዩ። ነዚ ኩሉ ግዜ ጸለመ እንታይ እዩ? ብጸላእቲ ይንዛሕ። መን የራብሕዋ? እዞም ዓያሹ ሸር ጥራሕ ምባል ሕማሞም፣ ንመን እዮም ሸር ዝብሉ ዘለዉ ዘይፈልጡ፣ ኣብ ምንቲ ምንታይ እዩ ዘይፍለጥካ፣ ሙሉእ ለይትን ቀትርን ከኣ ሸር ሃገራዊ እየ ይብለካ፣ ሃገራዊት እየ ትብለካ። እቲ ሸር ተባሂሉ ዘሎ ኸ ናይ ሃገራውያን ድዩ? ንሃገራዊ ጠቅም ድዩ? ምኽንያቱ ዝጠቅም ኢኻ እኮ ሸር ትብሎ። ሸር ማለት እንታይ ማለት? ምብዛሕ ማለት እዩ። ሕጂ ጸለመ ንዓኻ ብጸላእቲ ዝተምሃዘ ተባዝሖ ዲኻ? ኣይተባዝሖ፣ ዓሻ ተባዝሖ። ኩሉ ግዜ ሕጂ ዝቐለለ እዩ ሸር ምባል ማለት እዩ። ሸር ዝቐለለ እዩ። ሸር ክትብል ከለኻ ኣብዚ መጋውሒ ብትግርኛ ንጥቀመሉ ማለት እዩ። ኣሽሓት ሚልዮናት ኢኻ ትኸፍለሉ። ሓደ በዓል ትካል ሓንቲ ካርተሊና ወይ ሓንቲ ባኮ ካርተሊና ክዝርግሕ ናብ ህዝቢ ኣሽሓት እዩ ዝኸፍለሉ መስርሒኡ ነቲ ካርተሊና፣ ኣሽሓት ከኣ ነቶም ዝዝርግሑ ከኣ ከፍሎም። ኣባና ግን እንታይ ንገብሮም? እቶም ጸለመ ጸላእትና ጸለመ ዝነዝሑ እንታይ ገዲስዎም ዝኸፍሉ? መን ኣሎ? ዓያሹ የለውን ደንበትብቱ። እዞም ዓያሹ ንብሎም ዘለና ኣብ ሸር ዝውዕሉ፣ ዘየለ ቁማል ኣብ ዘየለ ስእልካ ሓንቲ ሓደ ደላን ዴላን ንዓ ኣላቃቂቦም ኣላቃቂቦም እንታይ ገሩ? ከም ብሓድሽ ፊሕ ፊሕ የብልዎ። እዚኦም ሕጂ ኩሉ ግዜ እንታይ ብሎም? ዓያሹ ኸኣ እንታይ እዮም? የራብሑ። ስለምንታይ ኢና ግን ነራብሖ? ሓሸሹ ዲና? ንዓና ዘይጠቕመና ሸር ይበሃል ድዩ? ብዙሕ ግዜ ተዛሪብናሉ ኢና። ምኽንያቱ ሸር ትርጉሙ ፈሊጥካ እዩ ሸር ዝበሃል። ሸር ማለት ጽቡቕ ነገር እንተኾይኑ ሸር ትብሎ። ሕማቕ ነገር እንተኾይኑ ኸኣ እስኻ ርኢኻዮ ኣለኻ፣ መን ዳ እዩ ሰዲድለይ ወደይ ደሓን ኣይእቶ ኢልካ ግድፍ ኣብላ። ኩሉ ግዜ ሕጂ ኣብዚ ሶሻል ሚድያ ኣጠቓቕማ ኣይንፈልጥን ኢና፣ ኣጠቓቕማ ኣይንፈልጦን ኢና፣ ኣጠቓቕማ ኣይንፈልጦን ኢና ኩሉ ግዜ ዝብል ኣነ፣ ሰብ እቲ ጸላኢ ወላ ሓንቲ ነገር ይብሉ። ፎሎወር ዘይብሉ ሓደ ሰብ፣ ፎሎወር ዘይብሉ ሓደ ክልተ እንድሕር ፔጅ ሓንሳእ እንድሕር ኣውፂኡ ናብ መን ይሰዳ? ናብዞም ዓያሹ ኩሉ ግዜ እንታይ እዮም ዘራብሑ፣ ናብኦም ሓንሳእ እንድሕር ሸር ኢልዎ ኣኺልዎ። ወረ ገለ ገሌኹም ሰለስተ ግዜ ኣርባዕተ ግዜ ኣብቲ ኢንባክስ ናትና ትሰድዎ። ኣነ ግርም እብለኒ። ሰለስተ ግዜ ኣርባዕተ ግዜ ትደግሞ ንሓንቲ። እንተዘሪኦኩም ኣነ ሰለስተ ግዜ ኣርባዕተ ግዜ ንሓንቲ ሲ ኣብኡ ደግሞ ኣብቲ ፕራይቨት መሰጅ። ሓደ ሰብ ጥራይ ከዲኣ ኣኽሎ። ሓደ ትጠቅም ድያ ኣይትጠቅምን እያ? ንምንታይ እያ ክትጠቕመኒ? ንዕኡ ክትጠቅም ድያ ኣይትጠቅምን እያ ከማን ኣይፈለጣን። እሱ ዘይፈለጣስ እንደገና ናብ ሰብ ከዓ ከባዝሓ ውዕል። ሕጂ እዚ ኣጠቓቕማ ዘይምኽኣል ዶ ይኸውን? ወይስ ዘይዓሸሹ ኾይኑ? ክፉእ ክፉእ ክስማዕ ኢልካ ንዓኻ እንድሕር ዝጎድእ ኮይኑ ሸር ኣይትብሎን ኢኻ፣ ኣይተባዝሖን ኢኻ። ጽቡቕ እንተኾይኑ ተማቐሎ። ንእሽተይ ቅጫ እንተላስ ተማቒልካ ብላዓያ፣ ጽብቕቲ ስለ ዝኾነት። ቁሩብ ማይ ተልየን ተማቒልካ ስተየን፣ ኣብ ጽምኢ ስለ ዘለኻ። ገበል ተመን ጸኒሕካ ግን ትቕማቐሎ ዲኻ? ሰብ ከይነኽሰልካ ኢኻ ትጥንቀቕ። ከምኡ ጌርኩም ከኣ ረኣይዎ። ደይ ናትና ጽሑፍ፣ ንዓና ዘይመስል ስእሊ፣ ንዓና ዘይመስል ስነ ምግባር ዘይብሉ ዓቢና ንእሽተና ሸር ክንብሎ ኣይግባእን። ብመሰረቱ ሸር ማለት እንታይ ማለት እዩ? ኩሉ ግዜ ጸለመ ብጸላእቲ ይንዛሕ እሞ ብዓያሹ ኸኣ ይባዛሕ ወይ ይራባሕ። ስለምንታይ ኢና ነራብሖ? ዕሽነት ዶኸውን ወይስ ዘይምፍላጥ? መሃይምነት እንተኾይኑ ምናልባት ዓበይቲ ኣንስቲ ክጋገያ ትርኢ ኢኻ። ዓበይቲ ሰብኡት ክጋገዩ ትርኢ ኢኻ። ኣነ ምሁር እየ፣ ኣነ ንቑሕ እየ፣ ኣነ ኣንበሳ እየ፣ ኣነ ጅግና እየ እንዳበለ ኣንነት ድማ እንታይ ይገብር? ዝበዝሕ እንታይ ይገብር? ንዑ ሸር ክብሎ ዝጸንሓካ ማለት እዩ። ሕጂ መብዛሕትኡ ኣጠቓቕማ ዘይምፍላጥን እዚ ሶሻል ሜድያ ኸኣ እንታይ እዩ ክብርታቱ ዘይምፍላጥ ማለት እዩ። ክፍለጥ ዝደሊ ሰብ ኣብ ሶሻል ሜድያ ካብ መጀመርያ ሓደ ከምዚ ደበና ዝረኣየኒ ነገር ነይሩ። ኣነ ኩሉ ግዜ ኣብዚ ሶሻል ሜድያ ተፈላጢ ክኸውን፣ ኣነ ከምዚ እየ፣ ኣነ ሃገራዊ እየ። ፍረ እንተሪኢኻ ኣብ ሃገራውነት የለ፣ ኣብ ትሕቲ ሃገራውነት የለ። ጥራይ ስቕ ኢልካ ይሕረእ ኣሎ ኢሎምኻ ብኣፍካ ትሓርእ፣ ኮፍ ይበሃል ኢልካ ኮፍ ትበሃል እዛ ኮንካ ማለት እዩ። ሕጂ ኩሉ ግዜ ንሕና ምናልባት እዚ ኣብዚ ሓደ ክንቀትሎ ዝግብኣና ኣነ ዝብል እዩ። እቲ መድሃኒቱ ከ እንታይ? ኣነ ከዳዕ ሕድሪ ሰማእታት ጠሊመ ድመጻኹ። ቅተሎ ከምኡ ጌርካ ነብሳ ኣነ ከይትብል ማለት። ኣነ ጠላም ብረት ሰማእታት ገዲፈ ድመጻኹ። ቅተሎ ከምኡ ጌርካ። ኣነ ከዳዕ ነቲ ዝመሓልኩሉ ብ10 ኢደይ ዝፈረምኩሉ ብረት ሰማእታት፣ ሃይማኖታዊ ከይከውን፣ ኣውራጃዊ ከይከውን፣ ዓሌታዊ ከይከውን፣ ንዕኡ ምሒልካሉ ድመጻኻ፣ እወ፣ ንዕኡ ደርቢኻ ድመጻኻ፣ ኣብዚ ካብኡ ትቋማጣዕ ዘለኻ። ስለዚ ሕጂ ቅተሎ እቲ ኣነ ዝበሃል። ኣነ ዝብል ግንባር ጉድ የለን። ብጥርቁዕ ከብዱ፣ ብቐዳድ ክዳኑን ጫምኡን፣ ብዘይ ቁሩብ ቁራቦ ደሞዝ ንመስዋእቲ ትብል ዘሎ፣ ለይትን ቀትርን ከም ዓይኒ ቅርኒብ ዓይኒ ክሕሉ ሃገር ኣነ ክብል ሰሚዐ ኣይፈልጥን እየ። ኣነ ዝብል ታንከኛ ሰሚዐ ኣይፈልጥን እየ። ኣነ ዝብል ጀነራል ሰሚዐ ኣይፈልጥን እየ። ኣይኮነን ጀነራል ንብሎ ዘለና፣ ዋላ እቲ ፕሬዚደንት ናትና ኣይሰራሕናን እምበር ሰሪሐ ኢሉ ይጀሃርን እዩ። ከምኡ ዝሰርሐ የለን። ሓንቲ መዓልቲ ግን ዕሪፉ ርኢናዮ ንፈልጥ ኢና ኩላህና። ግን ገና ኣለና ኢሉ። እዎ፣ እናሰርሐ ከሎ፣ እዚ ኣነ ንስኹም ናብዚ ምልፍላፍ፣ ንዝራብ እንታይ ንገብሮ? ኣነ ከምዚ እንዲ፣ ኣነ ከምዚ። ሕጂ ሰባት ንሰባት የስክርዎም እዮም። ብፍላይ ፍኹስ ዝበለ ርእሱ እንድሕር ኮይኑ ሰብ ኣብዚ፣ ወይ ፍኹስ ዝበለ ርእሳ ክስቶ ክስቶ ኢሎም 20 ሰብ፣ 50 ሰብ እንድሕር ደው ኢሎምሉ፣ ኣጆኻ እታ ጅግና፣ እቲ ጅግና ተኢሎም ይሰክር። ፈኩስ ርእሱ እዩ ዝሰክር። ጅግና ዝብለኒ ኣነ ኣብቲ ግንባር ከለኹ እንተዝኸውን ጽቡቕ ነይሩ። ሃገራዊ ጥራሕ እምበር ጅግና ኣይኮንኩን። ኣፍቃሪ ህዝበይን ሃገረይን ኣኽባሪ ታሪኸይ ማለት እዩ። ካብኡ ሓለፈ ተረፈ እንታይ እዩ? ኩሉ ግዜ እዚ ኣንነት ዝበሃል ኣብዚ ሕጂ ኩሉ ግዜ እንታይ እዩ? እቲ ዕሽነት ዝበሃል ዘይምፍላጥ ነገር ማለት እዩ። ዕሽነት እንተሎ ኩሉ ግዜ ጌጋ። ንሕና ሃገራዊ ሚድያ ክንብል ከለና ዓያሹ ክነባዝሕ እንድሕር ንውዕል ኮይንና፣ ዓያሹ ክንፍክር እንድሕር ንውዕል ኮይንና፣ ዓያሹ እንድሕር ኣንነት ኣነ ኣነ እንድሕር ክንብል ውዒልና፣ ኩሉ እዚ ካብ ብመሰረቱ ናይ ዕሽነት ምልክት እዩ። ኣነ ኣብዚ ላይቭ ኮፍ ኢለ ልዕሊኹም ሃገራዊ ክኸውን እንድሕር ድሓስብ ኮይነ፣ ልዕሊኹም ነዛ ሃገር እዚኣ ኣፍቅረላ፣ ሰርሓላ ኣለኹ ኢለ እንድሕር ድሓስብ ኮይነ፣ ኣንፈተይ ስሒተ ኣለኹ። ወይ ዝገብሮ ዘለኹ ኣይፈልጥን እየ፣ ዝዛረቦ ዘለኹ ኣይፈልጥን እየ። ኣነ ኣዳላዊ መደብ ደኣ እምበሪ፣ ኣነ ልዕሊኹም ክብሪ ሃገራውነት ጅግንነት ዝብለኒ ሰብ ተሎ፣ ንዓይ ከጥፍአኒ ዝደለየ ክኸውን ግን ዝጸድፍ ሓንጎል የብለይን። ፍቅረካ እየ፣ ፍቅረካ እየ ካልእ እዩ። ኣኽብረካ እየ ካሊእ እዩ። ብዛዕባ እቲ ጅግና ትበሃል ወይ ኣነ ኢልካ ትፍክረሉ ኣብ ምፍካር ዓለም ጌርካ ዘለኻ ግን እዚ ገለ ገለ ሰባት ንሰባት የስክሩ እዮም እሞ ንእስ ዝበለ ርእሶም ከዓ ኣብዚ ይስክሮም እዮም። ሕጂ ዋላ እቶም ፎሎወርስ ዝበሃሉ ብዙሕ ኣይተስክርዎም ነቶም ሰባት። እዚ ኣብዚ ዘመንና ደለ ንእሽተይ ሓንጎል ድርጋ ሰብ መን ከማይ ይብል ብዛዕባ ሃገር፣ መን ከማይ ትብል ብዛዕባ ሃገር። ኣብቲ ግብሮም ድሕሪ መፂኻ ነርግፀኛ እየ ኣብዚ ላይፍ ንዛረብ ገጽ እምባሲ ዘይንፈልጥ፣ ቀጽሪ እምባሲ ረጊጽና ዘይንፈልጥ፣ ውዳበ ዘይብልና፣ ኣባልነት ዘይብልና ንበዝሕ ኢኹም ኢና ኩላና። ስለዚ ሕጂ ነቶም ሱቕ ኢሎም ዘለዉ 20 ደቂ ሰማዕታት ዝኣልዩ፣ 50 ደቂ ሰማዕታት ዝኣልያ፣ 70 ደቂ ሰማዕታት ዝኣልዩ፣ መቑፀሪ ዘይብሎም ስድራ ቤት ጽጉማት ዝኣልዩ፣ ብዘይካ ሃገራውነት ብውሽጢ ውሽጢ ዝሰርሑ ንዕኦም ሕጂ ኣነ እንታይ ክኸውን? ብኣፈይ ዝለዓለ ክኸውን ዘሎ እንታይ ይብሉ? ካብ በዓል ጣፍሲ በዓል ኣፍ ዝበሃል መስል ኣሎ። በዓል ጣፍ እዩ ግን ጣፍ እንተሎ ኢኻ ትሓድር። ኣፍ ኩሉ ግዜ እንታይ እዩ? ናይ ስእልካ ድሮን ድሮን እንተዘይኮይኑ ምሸት ጣፍ ኣለኒ ኣብ ገዛ ይብል እሞ ኣብ ገዛ ምስ ከድኩ የለን። ዝብላዕ ኣለኒ ይብል የለን ዝብላዕ። መን እዩ ሓቀኛ ሕጂ? እቲ በዓል ጣፍ ማለት እዩ። ስለዚ እቶም ሃገራውያን ዓቃላት ነዚ ዝገብሩ ወይ ነዚ ዝገብራ ከምዚ ናይ ቅዱሳን ብዙሕ ነገር ኣሎ በረከቶም። ሕጂ ይርዳእኒ ምናልባት ነንሕድሕድና እቲ ጸገም እንታይ እዩ እንተኢልና እቲ ዕሽነት ስለ ዘሎ ጥራይ። ዕሽነት ከ እንታይ እዩ? ተፈላጥ እንተኾንካስ ፈላጥ ኮይኑ ስለ ዝመስለና፣ ብፍላይ እዞም ኣብ ሶሻል ሚድያ እሱ እዩ ኣስኪርና ዘሎ። እቶም ተስክሩኻ እቶም ፎሎወርስ ኢኹም ወይ ከዓ እቶም ኦድየንስ ኢኹም ማለት እዩ። ስለዚ ካብዚ እውን ንእግሪ መገድና ካብቲ ናይ ዕሽነት መገዲ ወይ ካብቲ ናይ ዕሽነት ኣተሓሳስባ ክንወፅእ ይግባኣና። ብቐንዱ እቲ ናይ ዕሽነት ኩሉ ግዜ ኣብ ነንሕድሕድና ማለት እዩ። ይሄን ሜን ንብለሉ እዚ ሕጂ ከም ፀርፊ ወይ ከም ሕሜታ ዘይኮነ ምትእርራም ዘሎ ክግበረሉ ዝግብኦ ማለት እዩ። ሕጂ እቶም ፀላእቲ እዚ እንድሕር ኮይኖም እቶም ዓያሹ ከዓ እቲ ድኸፍእ ከዓ ነዚ የተግብሮ ማለት እዩ። ካልእ ድንቁርና ንብል ወይ ከዓ እንታይ ንብሎ ኣብ ርእሲ ደናቁር ከዓ ይውጣሕ ይበሃል። ኣየናይ እዩ እቲ ፀለመ ብፀላእቲ ዝተነዝሐ ብዓያሹ ዝተራብሐ ኣብ ርእሲ ናይ መን እዩ ዝውጣሕ መስለኩም? ኣብ ርእሲ ደናቁርካ ይውጣሕ። ንኣብነት ኣብዚ ናይ ለንቀነ ዝቐነየ ከም ሃይማኖታዊ ከም ኣውራጃዊ ገለገለ ሚድያታት ናይ ትግራይ ሚድያ ኣሎ። ኤርትራዊ ብስም ኤርትራዊ እዩ ዝጥቀም። ዋላ ዛሪብናኩም ደኣ እታ ኣእምሮኹም ኣይፈልጥን እዩ እምበር ሓንቲ ብእስራኤል ሚድያ ኣላ ብሳሙኤል ሃይለ ዓጋመ ዝፍለጥ ማለት እዩ። ገንዘብ ኢሉ ናይ ሊብያ ይበልዓኩም፣ ሓላይ ተሓላቂ መሲሉ በልዓኩም፣ ተሓላቂ መሲሉ ይነብዕ ፊልም ይሰርሕ። እዘን ፊልም ዝሰርሓ ሪኢኹሞን ትፈልጡ ዶ? ዝበዝሓ ደቂ ኣንስትዮ እየን ዝበኽያ። ወዲ ተባዕታይ መቸም ዋላ እናበኸየ ከሎ ብውሽጢ እንድዩ ዝበኪ። ዝነብዓ ሪኢኹሞን ትፈልጡ ዶ ፊልም? ወኒ እስኻ እንዳነብዐ ኣብ ባኞ እንዳተሓፅበ ዘይተኣደነ ገንዘብ ምሒቑኩም። ቁፅሪ ቴሌፎን ስእሊ ክስደድለይ ኣበይ ትቕመጢ? እዚ ሕጂ ከምኡ ዝብለኒ ሰብ ኣነ ፅሉል ጥራሕ ይኸውን። ነዚ ፈሎው ዝገብር ነዚ ዝሰምዕ ሕጂ እንታይ እዮም? ኩሉ ግዜ እቶም ዓሸሹ እዮም እዚኦም። ወይ ከዓ ኣብ ርእሲ መን እዩ ዝበቁል ዘሎ እዚ ዝውጣሕ ዘሎ? ኣብ ርእሲ እቶም ደናቁር። እዚ ሰብ እዚ ብመሰረቱ ሓደ መሰረቱ ናይ ኤርትራ ሃይማኖት ሓልየት ኣይኮነን። ብስም ሃይማኖት ኤርትራ ንሰባት እሞ ይድውል ነቶም ትግርኛ ኣስላመይቲ እየ ነይረ እሞ ኢልካ ምድዋል ኣሎ። ኣብ ሊብያ ተኣሲረ ኣለኹ ኢልካ ኣብቲ ትሕቲ ድሕሪ ገዝኡ ዘላ ጓል ኣንስተይቲ ወይ ድሕሪ ገዝኡ ዘሎ ወዲ ተባዕታይ ምስ ቆልዓ ኣብኡ ኣለኹ ኢሉ ይድውል። ኣብኡ እየ ዘለኹ ገንዘብ ሃርምና ኣለዉ ቁጥቁጥና ኣለዉ። ፊልም እዩ እዚ ትፈልጡ ዲኹም? ድራማ ዝበሃል። ሕጂ እቲ ኤርትራዊ ሓደ ሓደ ግዜ ደንቆሮ ሰስሓና ደኣ ትብሎ ኣለኻ እሞ ግን ዜጋታትካ እዮም ንምንታይ ኢኻ እሞ ነጊርካዮም ከዓ ደይሰምዑ ምስ ኮንካ ትደክም ማለት። ሕጂ እሱ ቅንጣብ ዝበሃል ብዘይካ እንዳቦኡ ሕማም እንዳዲኡ ሕማም ዝበሃል እዩ። ሳሙኤል ኣብ ኣስመራ ተወሊዱ ኣቦኡ ወታደር ናይ ሻዕብያ እዩ። ብርግጽ ሳሙኤል ዓጋመ ዝበሃል ግን ዓጋመ ከምኣ ኢላ እታ ሽሙ ከማን ሳሙኤል ጥራሕ ኢላ ኣይፅዋዕን እዩ። ሃይለ እዩ ዘይፅዋዕን፣ ሃይለ ዓጋመ እዩ ዝበሃል። ሃይለ ዓጋመ ከዓ ነዚ ውላድ እዚ ወሊዱ፣ እዚ ውላድ እዚ ከዓ ብምሉኡ ርክቡ ምስ ማሕበር ለማኖ ትግራይ። ባዕሉ ሓዊ ደኣ ጎዶ ንምንታይ ኣለና ኢሉ ይበኽየልኩም። እዚ ፊልሚ ኣነ ብደቂቕ ስለ ዝፈልጦ እየ። ንሰባት ድውል ንዕስላመይቲ ኢልክ ተዛረብ ኢሉ ይጉስጉስ። ፊልም እዩ። ፊልም እዩ። ተረዲኹምኒ? ንዕኦም ክንምልሰሎም፣ ንዕኦም ክምልሰሎም ኣይኮነን። እቲ ናይ ትግራይ ስራሕ ክትፈልጥዎ ዘለኩም፣ ልቢ እንተለኩም፣ ኣብ ርእሲ ዓያሺ ድውጣሕ ዝብለኩም፣ ኣብ ርእሲ ዓያሺ ድውጣሕ። ምናልባት ኣብ ሊብያ ቁሩብ ክትፈልጥዎ እንድሕር ኮንኩም፣ ብሊብያ ዝመጻኹም፣ ኢንተርነት ዘለዎ ቤት ማእሰርቲ ኣሎ ኢልኩም ትሓስቡ? ቫይበር ገይረ እየ ዝድውል። ብገንዘብ ሕርካም ኣይድውልኒ። ንርእሲኡ ካብ ስራሕ ወፂኡ፣ ኣእምሮኡ ስሒቱ፣ ብናይ ሓገዝ ገንዘብ ዝነብር እዩ። ብናይ ሓገዝ ክብለኩም ከለኹ፣ ካብቲ ዝሰርሖ ናይ ኣእምሮ ጸገም ስለ ዘጋጠሞ ብኡ ገይሩ እዩ ዝነብር። እሱ ግን ምእኻል ስኢንዎ። ካብዚኦም ደናቑር ወይ ከዓ ዓያሹ ዝበሃሉ ሰባት ከዓ፣ ካብኦም ከዓ እንታይ ይገብር? ገንዘብ ኣሪ ማለት እዩ። ሰባት ክእከብ 1100፣ 1200 ወይ 2000 ወይ 5000 ደው ይብሉ። ብዛዕባ ናይ እስላም ጸሊኡ እንዳሕል ቀንዲ ዕላማ ናይ ትግራይ እዚ ስትራተጂ። ኣኽቢረ ኢለ ኣይኮንኩን ዝዛረብ ዘለኹ፣ ክትዎ እሞ ልቢ እንተገበርኩም ኢለ። ሓደ ካብቲ ምልክታት ኣብ ምንታይ ውጣሕ ንብሎ ዘለና፣ ኣብ ደናቑር ውጣሕ ማለት እዩ። እዚ ኩሉ እዚ ተዘርጊሑ ኣብ ምንታይ ውጣሕ መስለኩም? ኣብ ደናቑር። ኣብ ዘይናትካ መኣዲ ይብላዕ ድዩ? ኢድካ ትሰድድ፣ ብላዕ ዘይበልዎ ጽብሕሎ ይብል ዝበሃል ምስላ ኣሎ። ኣብ ዘይውራይካ ከድካ ትስዕስዕ ዲኻ? ኣብ ዘይጸሓልካ ትኽውስ ዲኻ? እዚ ሜድያ እዚ ናይ ተጋሩ ሜድያ እዩ። ኤርትራውያን ኣብኡ እንድሕር ኣለኹም፣ እወ፣ ንስኻትኩም እቶም ቀዳሞት ብድንቁርና ትስርዑ ማለት እዩ። ወይ ንስኻትኩም ብቕድም ድንቁርና ትስርዑ ማለት እዩ። ምኽንያቱ ኩሉ ግዜ ከምዚ ዝበልኩኹም፣ ጸለመ ብጸላእቲ እንድሕር ይንዛሕ ኣሎ ኮይኑ ወይ ይዝረብ ኣሎ ኮይኑ፣ ብዓያሹ ከዓ እንድሕር ዝራባሕ ኣሎ ኮይኑ፣ እቶም ዘራብሑ ዘለዉ ዓይነት እዮም። እዞም ሸር ክብሉ ዝጸንሑ እዮም። ኣብ ርእሲ መን ከ ይውጣሕ? ኣብ ርእሲ እቶም ደናቑር ሰባት ከ ይውጣሕ ማለት እዩ። ኣየኖት ኢና እቶም ደናቑር ንበሃል? እዚ ኣብ ደይ ውራይና፣ እዚ ዝዝረብ ዘሎ እንታይ ምዃኑ ዘይምፍላጥና፣ መሳርሒ ናይ ማሕበር ሎማኖ ትግራይ። ኣነ ይገርመና፣ ኣብ ሶሻል ሚድያ ካብ ሃመማ ሓኸለ ክኸውን ዝግብኦ ኤርትራዊ። ምሳና ዝጀመርኩም ብፍላይ ካብ ሃመማ ሓኸለ ክተውፁ ግባእኩም ኣብ ሶሻል ሚድያ። ገና ገሊኹም ግን ኣብ ኣንጭዋ ኣብ ድሙ ሸር ምባል፣ ኣብ መፍለስ፣ ኣብ ስቕ ኢላ ኣንጭዋ፣ ገና ኣብቲ ጽሕፈትኩም ገና ስቕ ኢልካ ናይ በጋሚንዶ ናይ ግዳም ሓደር ገለ ምጽሓፍ ገለ። ኖ። እዚ መጀመርያ ሶሻል ሚድያ ሓደ ዓብዪ ዩኒቨርሲቲ ክትጥቀመሉ ትኽእል ኢኻ፣ እንድሕር ክትጥቀመሉ ደሊኻ ማለት እዩ። ክትጥቀመሉ እንድሕር ደሊኻ እዩ ግን። ካብ መጀመርያ እንታይ ይመስል፣ መን እዮም ጸላእትኻ፣ ብኣጋ ክትፈልጠሉ ትኽእል እዩ። ንኣብነት ኩሉ ግዜ ሕጂ እዚ ሜድያታት ኣየናይ ናይ ናትናን ኣይጠፍኣካን እዩ። እንድሕር ልቢ ኣሎ፣ ኣእምሮ ተላ፣ እንተላ እዚኣ ማለት እዩ። እዚኣ እንተኸይዳ ኣኺልዋ እያ። እዚኦም ተጋሩ ደይ መደይ ኢሎም ድምፅዎ ዘለዉ፣ ወላ እዞም በዓል ሽኽ ዶ በዓል ገለ ዶ ትብልዎም፣ ገዓል ገለ ዶ ገለ ትብልዎም፣ እሳቶም ከ ንመን እዮም ዘንበድብዱ? ክልቲኦም ሓባር እዮም። እዚኦም ግዙኣት ናይ ማሕበር ሎማ። ሓደ ኣብኡ ዝጥቀመልኩም ዘሎ እዚ ሳሙኤል ዝበሃል ኣብ እስራኤል ናይ ስነ ኣእምራዊ ጸገም ኣለዎ፣ ደቂሱ ገንዘብ ምእኻል ስኢንዎ እናበኸየ እንዳነብዐ፣ ንዓኹም ግን እንታይ ይገብር? ንዓኹም ከዓ ክፃወተልኩም ውዕሉ። ኣየኖት እዮም? ኣብ ርእሲ መን ይውጣሕ እንድሕር ኢሎምኩም ሕጂ? ኣብ ርእሲ ደናቑር ይውጣሕ ዝብልኹም፣ ነዚኦም ኮፍ ኢሎም ዝሰምዑ፣ ነዚ ነገር ዝደንበድብዱ፣ ነዚ ነገር ዝሰሚዖም ከዓ ኮፍ ኢሎም ዝሓዙ ማለት እዩ። ግዜ ወርቂ እዩ። ክትዘናጋዕ እንድሕር ደሊኻ፣ መሃር ዝኾነ ፊልምታት ከማን ክትሰትይ ትኽእል ኢኻ። ኣብዚ ዩቱብ ብዙሕ ትምህርቲ ኣሎ። ቋንቋ ዘይ ቋንቋ ትመሃር፣ ታሪኽ ዘይትፈልጥ ታሪኽ ትመሃር ኢኻ። ሕግታት ዘይትፈልጥ ሕጊ ትመሃር ኢኻ። ሃይማኖት ዘይትፈልጥ ሃይማኖት ትመሃር ኢኻ። ኣብ ዩቱብ እንድሕር ኣቲኹም ሓደ ዓውደ ዩኒቨርሲቲ ኣብዚ ናይ ማሕበር ለማኖ ትግራይ ተኣኪብኩም ወይ ተኣኪብክን ኣብኡ ኦ ክትብል እንድሕር ተምስ ኮንካ እንታይ እዩ ዝግበር ዘሎ? ሰማይ ዝሃገርኩም ኣነ ትግራዋይ ንዓይ ሃይማኖት ኣይምህረንን እዩ፣ ንዓይ ንኤርትራዊ። ኣቦታተይ ኣዴታተይ ዘዕበያኒ ስነ ምግባር ናተይ ልክዕ ብሃይማኖት ተኣዚዘ ዓብየ ከምቲ ኩላህና ማለት እዩ። ኣይትስረቕ፣ ኣይሰርቕ፣ ኣይትበድል፣ ንደቂ ሰባት ኣይትሓስው፣ ኣይሕሱን እየ። ትግራዋይ ኣይትበድል ኢልካያ ቀዳማይ ንበደል ዋፈር፣ ኣይትስረቕ ኢልካያ ኣብ ስርቂ ዋፈር፣ ኣይትቕተል ኢልካያ ኣብ ቅትለት ዋፈር። ኣብ ምንታይ ደይ ጸንሓካ ትግራዋይ? ሕስድና፣ ጥልመት፣ ክሕደት ደው ኢሎም ኣቦታቶም ዝዛረብዎ። ቀሺ ዝዛረብ፣ ዓለም ዝዛረብ። እዚኦም ኩሎም 6-8 ኪሎ ዘለዎም ኣብዚ ቆቢዕ፣ 6-7 ሜትሮ ዝኸውን ኣብዚ መስቀል ዝኣሰሩ ጸሊም ተኸድኑ፣ ብዛዕባ ህግደፍ ዶ ገለ ውስጉስ ዝውዕሉ ኩሎም ተጋሩ እዮም። ስለዚ ሓቀኛ ቀሺ ትግራዋይ ኣሎ። ዋላ ትግራዋይ እንተዘይኮነ ጃንዳ ናይ ትግራይ ተለኺዩ ዝመጸ እዩ፣ ገንዘቡ ክበልዕ። ሓደ ቀሽስ ኣብዚ ንዓይ ኪዳታ ድኻ፣ ድኻ መደኽደኽ ኢሉ ጸሪፍኒ ሓደ ግዜ። ቀሺ እኮ እዩ። ሽሙ እዩ ቀሺ ግን። ሰለስተ ውሽማ ሰበይቲ ኣለዎ። ግን ቀሺ ይሳለምዎ፣ ሰግድሉ፣ በቃ ኣባ ኣባ ብልዎ። ኣባ ድበሃል ግን የብሉን፣ ኣይፈልጦን እዩ። ኣበየናይ ገዳም ተማሂሩ? ሓንቲ ሓሶት ገዳም ተማሂሩ ኸውን። ኣብ ኢትዮጵያ ከም ዝትፈልጥዎ ብዙሕ ነገር እዩ ዘሎ። ዘይ ፕረዚደንት ፕረዚደንት ትብል፣ ዘይ ዶክተር ዶክተር ትብል፣ ዘይ ጀነራል ጀነራል ትብል፣ ዘይ ቀሺ ቀሺ ትብል፣ ዘይ ባሕታዊ ባሕታዊ ትብል፣ ዘይ መንፈሳዊ መንፈሳዊ ትብል። ኣብ ኢትዮጵያ ከም ድሌትካ ምንባር እዩ። ኢትዮጵያ ዓውደ እንታይ ማለት እዩ? ዓውደ ከም ድሌትካ፣ ንስኻ ዝተዛረብካዮ ከም ድሌትካ ትነብር ማለት እዩ። ስለዚ ኩሉ ግዜ ሕጂ ንሕና እዞም ኣብ ናቆር ውጣሕ ዝብለኩም ዘለኹ፣ እዚ ዓይነት ዘርኢ ዝዝራእ። ከምዚኦም ሰባት ከዓ ንሕና ብዛዕባ ሃይማኖት ንኤርትራዊ ክምህሮ ኢልኩም ትሓስቡ? ሃይማኖት ድንቂ ቤተክርስትያን ከይዱ ይፈልጥ። ኣዲኡ ይትፈልጦ፣ ኣቦኡ ይፈልጦ ቤተክርስትያን ንሱ፣ ምሽ ንሱ። ስለዚ ንሕና ኩሉ ግዜ ጸለመ እንድሕር ጸላእትና ዝንዛሕ ኮይኑ፣ ብዓያሹ ከዓ እንድሕር ዝራባሕ ኮይኑ፣ ኣብ ርእሲ ደናቁር ከዓ እንድሕር ዝራባሕ ኮይኑ፣ መን ኢና ንሕና? ኣብዚ ኩሉ ዘለና ማለት እዩ። እንድሕር ዘይነቃሕና ኣሎ ሶሻል ሚድያ። ንቕሓት ክንብል ከለና ኩሉ ግዜ መጀመርያ ጸላኢኻን ፈታዊኻን ምፍላጥ ምንገዘርስ ኣገዳሲ። ኣነ ዓይነይ ጥዑይ እየ እንድሕር ድብል ኮይነስ ንግሆ ክፈሊ ኣለኒ ብዓይነይ። በሪሁ ዶ ኣይበርሀን፣ ጸሓይ በሪቑ ዶ ኣይበረቐን። እንድሕር ኣእምሮኻ ጥዑይ ኮይነ፣ ንቑሕ እየ እንድሕር ኮይነ፣ መጀመርያ እቲ ዝዝረብ ዘሎ ናትና ድዩ ኣይናትናን ምባል። ኣዲኣ ገዲፋ ሓትና ትናፍቕ ዝበሃል ምስላ ኣሎ። ኣደያ ለዋህ ሓትነ ክንዲ ኣደይ ትኸውን፣ ክንዲ ጨካን ኣደይ ትኸውን። ተገደደ፣ ተገደደ፣ ብምንታይ ትሓልፋ እንተኢልኩም፣ መዓር ተብላዕታ 9 ወርሒ ኣብ ከብዳ ዝጸወረትካ ኣደ። 3 ዓመት ኣብ ዝባና ዝሓዘለትካ ኣደ። ብድሕሪኡ ሓትነኻ ዋላ መዓር ጠሚዓ እንተብልዐትካ ወይ ወርቂ ክዳን ተኸደነትካ ክንዲ ኣዴኻ ግን ኣይትኸውን። ክንዲ ኣዴኻ ዋጋ ኣይትኸፍለልካን። ዝኾነ ኤርትራዊ ኸዓ ጓና ፈተየልና ክንዲ እቲ ኤርትራዊ ዝኾነና ነገር የለን። ጓና፣ ጓና፣ ጓና ኣብ ዝደለዎ ገዲፍካ ኸይዱ። ጓና ኣብ ዝጠዓሞ ገዲፍካ ኸይዱ። ሓር ክሳብ ዘይተምሃርናሉ ዘለና ምናልባት ኩሉ ግዜ ንሕና ሲ ቀዳሞት ጸላእቲ ህዝቢ ኤርትራ መን እዩ? ቀዳማይ ጸላኢ ህዝቢ ኤርትራ ክሳዕ ሕጂ እሞ ኸዓ ጥራሕ ብውሽጢ ውሽጢ ረብሪቦም ተሓሊሎም ብኣፎም ዝሓርቁ ዘለዉ ተጋሩ ኣብዚ ሰዓት እዚ። ትግራይ ትግርኝ ኢሎም ይጉስጉሱ። እንታይ ማለት እዩ? ትፈልጡ ዲኹም? ኣነሲ ኤርትራዊ ዝብል መንነት የለን እንተኢልኒ፣ እንታይ ዳ እዩ? ትግርኛ ዝብል መንነት። ትግርኛ እንታይ ማለት እዩ? ትግራዋይ ማለት እዩ። ንሳቶም ሕጂ ክንፈልጦ ዘለና። እዚኦም ዓው ኢሎም ዝዛረቡ ብሚልዮናት ዶላራት ሕጂ ክንዘርእ ኢሎም ዝዘርኡ ማለት እዩ። እዚ ሕማቅ ቃል እዮም ዝዘርኡ ዘለዉ። ውዒሉ ሓዲሩ፣ ውዒሉ ሓዲሩ፣ ውዒሉ ሓዲሩ፣ ምኽንያቱ ሓሶት እንተተደጋገመ ሲ ሓቂ መስል ዶ ኾነ? ወይሲ ብዙሕ እንተሓሰና ሲ ቁሩብ ዶ የዕውተና ኸውን ዝብል ምስላ። ሕጂ ንገለገለ ሰባት ነቕነቕ ደብሉ ሰባት ኣለዉ። ኣብቲ ዘራርብኦም ተሪኢኻ ማለት እዩ። ኤርትራዊ ማለት እንታይ ማለት እዩ? ኤርትራዊ ክንብል እንድሕር ኮይንና፣ ኤርትራ ትበሃል ምድሪ ኣላ። ፑንትላንድ ተባሂላ፣ ቅድስቲ ሃገር፣ ቅድስቲ መሬት ተባሂላ፣ ቅድሚ ዓለም፣ ካብ ዓለም ዝበለጸ፣ ዝበለጸ፣ ዝበለጸ ወዲ ሰብ ስነ ፍጥረት ዝተፈጥረላ ኤርትራዊ ትበሃል ሃገር እያ። ክልተ ዓበይቲ ወደባት ዘለዋ፣ 360 ሰገለን ዝኾኑ ደሴታት ዘለዋ፣ ንግስነት ኣዱሊስ ዘለዋ፣ ካብተን ቀዳሞት ቀዳሞት ኤርትራ ትበሃል እዚኣ ሃገር እያ። እቶም ኣብኣ ዝፈለሱ፣ እቶም ኣብኣ ዝተወልዱ፣ ኩላህና ኸዓ እንታይ ንበሃል ንሕና? ኤሪትራውያን ዝበሃል መንነት ኣለና ማለት እዩ። ኣብታ ኤሪትራ ንብላ ዘለና ሃገር ክንደይ ቋንቋ ኣሎ? ትሽዓተ ቋንቋ ኣለና። ትሽዓተ ብሄራት ኣለና። ብሕጽር ዝበለ። ዛረብ እንድሕር ኤርትራዊ ኮይኑ፣ ብሄር ግን ኣለዎ፣ ብሄረ ሕዳርብ። ትግረ እንድሕር ኤርትራዊ ኮይኑ፣ ብሄር ግን ኣለዎ፣ ብሄረ ትግረ እዩ። ትግርኛ፣ እዎ፣ ብሄረ ትግርኛ እዩ። ናይዚኦም ኩሎም ብሄራት ሓቂፉ ጠርኒፉ ድኸይድ ናይ ረቑሓ ኸዓ እንታይ እዩ? ኤርትራዊ ዝብል መንነት ኣሎ። መንነትና ኣብ ዋጋ ዕዳጋ ክንደይ ሕማቕን ክፉእን ጽቡቕን ተራእዮ። ኣብ 1951፣ 52 ፈደረሽን ተባሂሎም ምስዛ ረሳሕ ዝኾነት ገስረጥ ኢትዮጵያ ኸዓ ቆሪኖምና ሓያላን ሃገራት ወይ ከዓ ኣሜሪካ ማለት እዩ። ኣብ 1945 እዛ ሃገር እዚኣ ግዝኣት ናይ ኣሜሪካ ኮይና፣ ስም ናይ ኢትዮጵያ ብሃይለ ስላሴ ኣብ መትረብ ስወጽ እያ እዚኣ ተሸይጣ፣ እዛ ሃገር እዚኣ ኣብቲ ግዜ እቲ። እዚኣ ክትሽየጥ ከላ ግን ህዝቢ ኤርትራ ነይሩ ድዩ? ኣይነበረን። ብድሕሪኡ መሰል ይወሃበኒ ኢሉ ኣቦታትና ዘይገበርዎ ነገር የለን። ኣይኮነሎምን። ሓቂ የለ ኣብ ዓለም፣ ዲሞክራሲ የለ ኣብ ዓለም፣ ፍትሒ የለ ኣብ ዓለም። እዚ ኩሉ እዚ ምስ ተሳእኖም ኣቦታትና፣ እቲ እንኮ ምርጫ እንታይ? ብረትካ ኣልዒልካ ንበረኻ ምውጻእ። ብረቶም ኣልዒሎም ነዛ ሃገር እዚኣ፣ ሃገረ ኤርትራ፣ ናይ ገዛ ርእሳ ባጤራ፣ ናይ ገዛ ርእሳ ባንዴራ፣ ናይ ገዛ ርእሳ ባሕራ፣ ምድራ፣ ሰማያ፣ ኣየራ ማለት እዩ። እዚኣ ኤርትራ ዝበሃል ሃገር ንምቋም ብሉጻን ሕሩያን ከፊልና ኸዓ ዓለም ፈትያ ዘይኮነት በናፊት፣ ከምዚ ክቡር ፕረዚደንት ሃገር ኤርትራ ዝበሎ፣ ኣይኮነን ጎረቤትና ዓለም ትፍቶ ኣይትፍቶ፣ ኣብቲ ውራይና ተመጻኹም ጽቡቕ ኣይመጻኹም ግን ጥፉእ ኢልዎም። ከይፈተዉ መጺኦም ክቆጽሩ ማለት እዩ። ነጻነት ዘሎም ክንደይ ፈተነ ተገይሩ ኣብ ኤርትራ። ወራር ናይ ትግራይ ጥራይ ዝመስለኩም፣ ወራር ናይ ኣምነስቲ ኢንተርናሽናል ኣብ ኤርትራ፣ ወራር ናይ ሁማን ትራፊኪን ኣብ ልዕሊ ኤርትራ፣ ወራር ናይ እንግሊዛውያን እንተሪእኹሞም ብባሕሪ ቅትለታት ወይ ከዓ ዝምታ ናብ ኤርትራ፣ ቅትለት ንክቡር ፕረዚደንት ሃገር ኤርትራ፣ ወራር ዓቃብ ሰላም ኣብ ኤርትራ እንታይ ሁማን ትራፊኪን ምስራሕ ተዋፊሮም፣ ካልእ ስልያ ዘየድሊ ነገር፣ ካልእ ሕማቕ ፊልምታት ምስራሕ፣ ክሳብ ብናቕፋ ምሙሳብ ስቕ ኢሉ ኣይኮነን መንግስቲ ኤርትራ ኣንጠልጥል ኣቢልዎም፣ ግን ብጭብጢ በታ ዝመጹላ ጒሒፍዎ ማለት። እዚ ኩሉ ወራር ተኻይዱ። ንወራር እዚ ዝመከተ ህዝቢ ግን እንታይ ክህልዎ ስለ ዘለዎ? ምኽንያቱ መንግስቲ ኣሎ። እዚ ናይ ውልቀይ ክኸውን ይኽእል እዩ። ክትኣምኑሉ ትደልዩ፣ ዘይትኣምኑሉ ከዓ ትኽእሉ ትህልዉ ትኾኑ። ከም መንግስቲ ኤሪትራ ኣብ ዓለም መለኮታዊ መራሒ የለን። ከም መንግስቲ ኤርትራ መንፈሳዊ መራሒ የለን። ከም መንግስቲ ኤርትራ ተባዕ ኣብ በሊሕ መላጸ ኮፍ ኢሉ ንዓለማት ዘንከኸ፣ ንዓለማት ዘርሃጸ፣ ንዓለማት ዝሰዓረ ኣሎ ዝብለኒ እንተሎ፣ ብፍላይ ኣብ 21 ክፍለ ዘመን ማይክ በኹል እያ። 21 ክፍለ ዘመን ወስላት ዘመን እዩ። ቀሺ ሰራቂ ዝኾነሉ፣ ጳጳስ ዝኽሕደሉ፣ ካህን መስቀሉ ደርብዩ ንሰሃራ ዝመጸሉ፣ ጅግና ተጋዳላይ ኮነሬል ከኣ ታንኪ ደርብዩ ብሬኑ ደርብዩ ዝመጸሉ እዩ። ፈታኒ ዝኾነ ኣብዚ ፈታኒ ዘመን ኣብ 21 ክፍለ ዘመን መሪሕነት ህዝባዊ ግንባር ግን በሊሕ መላጸ ከም ወርቂ ተኾሊዑ ኮምፓስ ናይ ዓለም ዝቐየረ እዩ። ዓለም እንታይ ኣረኣእያ ነይርዋ ኣብ ኤሪትራ? ከምቲ ናይ ኣርባዓታት እያ ክትድምሰስ። ኩሉ እዚ ግን ምዃኑ ሰለስተ ወራር ጓይላ እዩ ነይሩ ንዓና። ካብ ሰለስተ ወራር ዝኸፍእ ልዕሌና ወራር ተፈጺሙ። ህዝብና ካብ ኢትዮጵያ ክስጎግ ከሎ ዕላማ ነይርዎ እዩ። ብቆጠባ ንኤርትራ ምድሃኽ፣ ንብረት ሃብታማት ኤርትራውያን ምዝማት፣ ህዝቢ ኤርትራ ፋሕፋሕ ምባል፣ እዚ ኩሉ እዚ ዘይኮነ፣ ዋላ ኣብ ኤርትራ ዝነበረ ጥሪት፣ እዚ ኩሉ ገንዘብ፣ እዚ ኩሉ ዓድታት፣ እዚ ከይተረፈ፣ ኩሉ እዚ ወራራት ተኻይዱ። ኩሉ እዚ ግን መን እዩ? ስልታዊ መሪሕነት ህዝባዊ ግንባር፣ መንፈሳዊ፣ ክሳብ ሕጂ ክዳኑ ዘይቀየረ፣ ክሳብ ሕጂ ኣራግጾ ጫምኡ ዘይቀየረ፣ ክሳብ ሕጂ ደሞዝ ዝበሃል ዘይፈልጥ ስጋዕ ሕጂ መንግስቲ ኤርትራ። ኣብ ግንባር ዘሎ ሸውዓተ ቆልዑ ዘሎ ንሸውዓተ ቆልዑ የዕብዮም ማለት ትሓስቡ? ኣዲኡን ኣቡኡን እዮም ዘዕብዩሉ። የብሉን ደሞዝ። እዚኦም እንድሕር ኣቦታትና ኮይኖም፣ እዚኦም እንድሕር ኮይኖም ስድራና፣ ነዚ ንሕና ኸዓ ኣብዚ መጺና እንታይ ንገብር? ጸለመ ብጸላእቲ ዝተነዝሐ ብዓያሹ ከምዚ ኸማይ ከምዚ ኸማኹም ከኣ እንታይ ይኸውን? ነርብሖ። ከም ዝበሃል ኣሎ፣ ከምዚ ተባሂሉ ኢልካ ኣምጽእ ኣቢልካ ሸር ትብሎ። መሊስካ ኣብ ዘይከውን ነገር ከዓ ከም ዝግበር ኣሎ ተባሂልካ ኣብ ዘይተደልየ ነገር ሕጂ ብስም ኤሪትራ ዘይሸቀጠ ኣረሜን ማሕበር ለማኖ ትግራይ ዘርኢ ትግራይ ዘሎ ሰብ የለን። ስቲል ሕጂ ድዕረፉ መስለኩም? ሃውስ ሚድያ ናይ ትግራይ እንታይ እዩ? ክሳብ ሕጂ ዕሪፉ ይፈልጥን። ብኩሉ እዞም ኣክቲቪስት ናይ ትግራይ ገንዘብ እዮም ዝኽፈሉ። ዋላ እቶም ዕሱባት ናትና ምሽ ከምዚ ናትና ባዕልና ነንሕድሕድና ተሓጋጊዝና ንምውሎ ሚድያ ኣይኮነን ናቶም። መዓልታዊ ንሱ ወርሓዊ 5,000 ብር ብውሕዱ ክህልዎ ኣሎ ኣክቲቪስት ናቶም። ድሕሪ ሃብዎ ንወፅእ ገድፎ። ኣጆኹም ዲጂታውያን ቀፅሉ ክበሃል ከሎ ካብ ቀደም ኣትሒዙ ካብዚ ፓልቶክ ንብሎ ወያነ ብኣካል ገንዘብ ብምሉእ ነዞም ከም በዓል ዮናስ ማስቲካ ዝኣመሰሉ፣ ከም በዓል በረኸት ደሳለ ዝኣመሰሉ ኣፍሪኻ ስሱዓት ገበቲ ኣኽላባት ኣጥሪኻ ታሪኽ ህዝባዊ ግንባር ናይ ሸፋቱ ተባሂሉ። ታሪኽ ህዝባዊ ግንባር ናይ ውልቂ እዩ ተባሂሉ። ሰማእታት ኤርትራ ክበልዑ ክሰትዩ ኢሎም እዮም ከይዶም ተባሂሉ። ዘይተገብረ ነገር የለን ንታሪኽና ንምብታን ብተጋሩ እዩ። ሕጂ እውን ኣብዚ ተጋሩ ዝደቀሱ ዝመስሎ ሰብ ኣሎ ድዩ? ብዛዕባ ሃይማኖት ዝዛረብ ኤርትራዊ ኣሎ ኢልኩም ትሓስቡ? ኣነ መውሊድ ፊ ጋሽ ባርካ ሓቢቢ። ኣኽዋኒ፣ ኣነ መውሊድ ፊ ጋሽ ባርካ። ተወሊደ ዝዓበኹሉ ጋሽ ባርካ እያ። ብዛዕባ ሃይማኖት ምስልምናን ክርስትናን ንዓይ ዝነግረኒ የለን ሰብ፣ ዝኾነ ይኹን ሰብ ፍጡር። ዝኾነ ፍጡር ብዛዕባ ሃይማኖት ምስልምና ክርስትና ንዓይ ክምህረኒ ዝኽእል ሓይሊ የለን። ኣብ ኤሪትራ፣ ኣብ ቻይና፣ ኣብ ኡጋንዳ። ሃይማኖትና ፍቕሪ እዩ። ሃይማኖትና ምስ ባህልና ምትእስሳር ኣሎ። ሃይማኖትና ምስ ታሪኽና ዝተኣሳሰረ እዩ። ሕጂ ኣብዚ ንሕና ኣንፈትና ንጠውየሉ ግዜ ምስ ተፈጥረ ኢልና ንሓስብ ዲና? ንሕና እኮ ኣብ ግንባር ኢና ዘለና እኮ ሕጂ። እቲ ግንባር እዩ፣ እዚ ግንባር መኸተ እዩ። ንኮሮና ቫይረስ ከመይ ጌርና ንመክቶ? ንኮሮና ቫይረስ ከመይ ጌርና ንዋጋኣዮ? ከማና ህዝቢ ወሓለ ህዝቢ ኣለና ድዩ? ከማና ህዝቢ ሃብታም ህዝቢ ኣለና ድዩ? ሃብታም ጥራሕ ብገንዘብ ሕልና እዩ ሃብታም ህዝቢ። ከም ኤርትራዊ ብሕልንኡ ሃብታም የለን ኣብ ዓለም። ዝኾነት ኣህጉር ኣፍሪቃ ከምዚ ናትና ዝገበረት ኣላ ድያ? የለን። በምንም ተኣምር የለን። ንሕና ከምኡ ምግባርና ሕሉፍ ሓበን ክስምዓና ንኽእል ንኸውን። ሓደ ሓደ ግዜ ኣለዉ ኣብ ስምዒት ዝኣትዉ፣ ክንድዚ ዝኣክል ሚልዮን ተዋፂኡስ ንምንታይ ፕረዚደንት ኢሳያስ ኣፈወርቂ ደየመስግኖ፣ ንኽስቶ ደየመስግኖ፣ ንኽስቶ ደይወፅእ፣ ንኽስቶ ከምኡ ድብሉ ኣነ ርእየ። ሃገራውያን እዮም፣ ሃገራውነቶም ከጉድለሎም ኣይደልን እየ። ንሕና ገንዘብ ኢና ንርኢ ዘለና፣ ህይወት ግን ይኽፈል እዩ ኣብ ኤርትራ። ዝኾነ ተጋዳላይ ከይተሓድር መስለኩም? እንተስ ብፈንጂ፣ እንተስ ብጥሜት፣ እንተስ ብሕማም፣ እንተስ ብዕርቃን። እሱ ንገዛ ርእሱ መስዋእቲ እዩ ዝኸፍል ዘሎ። ገንዘብ ስለ ዝኸፍልና ኣፍ ልብና ነፊሕና ንሕና ፍሉያት ሕሩያት ክንብል ክንሰክር የብልና። ኣብ ኤርትራ ህይወት እዩ ዝኽፈል፣ ምሽ ገንዘብ። ነዚ ዝፈልጥ ህዝብና ኸኣ እዩ ለይትን ቀትርን እንታይ ይገብር? ነዚ ሃገር እዚ ደው ኢሉ ዝሓድር። ከነዓዕቖ ኢለ ኣይኮንኩን ንህዝብና። ንሕና ገንዘብ ኢና ንኸፍል፣ ህይወት ዝኸፍሉ ግን ስድራ ቤት ኣለዉና። ክስቶ ወፂኣ ዘይተዛረበት፣ ክስቶ ወፂኡ ዘይተዛረበ ክንብል ኣይግባኣናን። ሰማይ ዝሃገርኩም ፕሬዚደንታት ናይ ዓለም እንታይ ይመስሉ እስኪ ራእይዎ። ዝተቐደ ክዳን ስትረፍ፣ ዝተላሕፀፀ ሶፋ ኮፍ ኣይብልዎን እዮም ንሳቶም። ግደፍዎ ምኽዳን ዝተቐደ። ሪኢኹሞም፣ ንኣብነት እንድሕር ሪኢኹሞም፣ እዚ ናይ ኡጋንዳ ፕሬዚደንት ሪኢኹሞ ዶ? ጌርኩም ጉየ ኢሉ። ሓደ ሲ ክንዲ ናይ 10,000 ዝኾኑ ኡጋንዳውያን ገዛ ሒዙስ ጉየ ኢሉ። ከምኡ ደለዎም ኡጋንዳውያን ኣለዉ መስለኩም? ኡጋንዳውያን 3 ቅርሺ ንመዓልቲ ኤርትራውያን ኣስርሕዎም። ኣብ ክሻ እዮም ዝድቅሱ ኡጋንዳውያን። ግን እሱ ፕሬዚደንቶም እዩ። ናይ በይኑ ሳሎን፣ ናይ በይኑ። ሓደ እዩ እሱ፣ ካልእ ሳሎን ኣሎ፣ ካልእ። ከምኡ ኣለዎ መንግስትና። ስለዚ ብህይወትካ ከለኻ መስዋእቲ እቲ ዝኸበደ እዩ። ብህይወቱ ከሎ ዝኸፍል ከኣ ተጋዳላይ ህዝባዊ ግንባር እዩ። ስጋብ ሕጂ። ተጋዳላይ ህዝባዊ ግንባር ክንብል ከለና ኩሉ ወታደር ህዝቢ ኤርትራ ማለት እዩ። መንግስቲ ኤርትራ መለኮታዊ መራሒ ደብለና ነዚ ኣብዚ 21 ክፍለ ዘመን ኣነ ንስኹም ከዲዕናሉ ዝመጻና ቀሽን ካህንን ከዲዖምሉ ዝመጹ ኣይከድዐን። ስለዚ ኩሉ ነዝን ወዲ ከምዚ ንሕና ጌርና እዚ ዝግበር ዘሎ ጸለመ ብጸላእትና ይንዛሕ ኣሎ። ንሕና ኸ መሽና ክነባዝሖ ይግባኣና። ዓያሽ እንተኮይንና ኢና ነባዝሖ። ሕማቕ ነገር እንተሪኢኻ ዕፀዎ፣ ብሎክ ግበሮ ነቲ ሰብ፣ ሸር ኣይትበል። ዕፀዎ። ወይ ርእሱ ርእሱ ሂብካ ኣፋንዎ። ስለዚ ኩሉ ግዜ እቶም ኣብ ርእሶም ዝውጣሕ ዘሎ ዓሸሽ ዝብልካ እዚ ሚድያ ናይ ኤርትራ ብስም ኤርትራ ዝዛረብ ሲ ኩሉ ኤርትራዊ ዝመስሎ ሰብ ኣሎ። ኤርትራዊ ዝዛረብ ዝመስሎ ኣሎ። ንምንታይ ከምኡ ዝመስሎ? ኩሉ ግዜ እቲ ዝመስሎ ዘሎ እንታይ እዩ? ድንቁርና እዩ። ኩሉ ኤርትራዊ ኣይኮነን እዚ ሚድያ። ብስም ኤርትራ ዝሽቅጥ ከ መሊኡ። ኩሎም ዓጋመ ንካናዳ ኣሜሪካ ኣትዮም ዘለዉ ብስም ኤርትራዊ መንነት ኣለዎ። ኣብዚ ዓዲ ኣሳይለም ሓቲቶም ዘለዉ ኣብዚ ኤውሮጳታት ንብለን ብስም ኤርትራ፣ ኤርትራውያን እዮም ኣይኮኑን። ኣብ ጀርመን ሪኢኹሞም ሓደ ግዜ ፖስት ገይሮም ኩሎም ብስም ኤርትራ ወረቐት ዝወስዱ እዮም። ኣብ ሓንቲ ፍራንክፈርት ጥራይ ልዕሊ 5000 ዝኾኑ ተጋሩ ኣለዉ። ኣብታ ሓንቲ ከተማ ጥራይ ብስም ኤርትራውያን እዮም እዚኦም። እዚ ብስም ናትና ከኣምፂኡ ሓደ ሸኸ ሓደ ቀሺ ኢሉ ብስም ኤርትራዊ ኣምፂኡ ብስም ኣውራጃዊ ከዓ ሙሉእ ለይቲ ይግዕር ሓድር። ኣውራጃ ክንደይ ግዜ ፕሮፓጋንዳ ይንፋሕ። ኣውራጃ ንገዛ ርእሱ ቀሊል ዝመስሎ ሰብ ኣሎ። ደንቆሮ ሰብ እዩ ግን ኩሉ ግዜ ንዑ ዝውጥሖ። ኣብ ደንቆሮ ሰብ ኩሉ ግዜ ከምዚ ዓይነት ውጣሕ እዩ። ዓለም ኣበይ ኣላ? ዓለም ረቃቕ እያ ኮይና ዘላ። እንታይ ትገብር? ሃብታም ኣሜሪካዊ፣ ድኻ ኣፍሪቃዊ፣ ጨጉሪ ዘይብላ፣ ኣፍንጫ ዘይብላ፣ ሻሕኻር እግራ ከይዱ ይምርዖ ኣሎ። ሃይማኖት ዘይብላ፣ ዋላ ዓሌት የብላ፣ ምስኡ ዘራኽብ የብላ። መን ዘርኣልና ብዛዕባ ኣውራጃ? ንሕና ግዳይ ሕሩያት ካብ ሕሩያት ንበልጽ፣ ወርቂ ካብ ኣዋርቂ ንበልጽ፣ ብሃይማኖትና ሕሩያት ብሉጻት፣ ብባህልና ሕሩያት ብሉጻት፣ ብታሪኽና ሕሩያት ብሉጻት፣ ዋላ ብመልክዕና እውን ሕሩያት ብሉጻት ኢና። መን ኢና ንሕና ኣብ ልዕሊ መን ንዋራዘ? ስለዚ ኩሉ ኤርትራዊ እንተዝነቅሕ ነይሩ፣ እዚ ናይ ሎሚ ምሸት ኣርእስትና ኩሉ ግዜ እንታይ ይገብር እዩ? ጸላእቲ፣ ጸለመ ኩሉ ግዜ ብጸላእትና ክንዛሕ ከሎ ወይ ከዓ መሊስና ንሕና ከዓ ክነራብሖ ከለና፣ ኣብ ርእሲ ደናቁር ከዓ ክውጣሕ ከሎ፣ እዚ ናይ ሞት ምውታት ናይ ረሲኣን እዩ ዝበሃል። ሞት ብህይወትና ከለና ንመውት ኣለና። ንምንታይ ግን ከምኡ ንኸውን ኣብ ሶሻል ሚድያ? ሶሻል ሚድያ ንምንታይ ሰብ እንድሕር ሞይቱ ሪኢኹሞ ምንታይ ኣብ ወረ እዩ ዝኸይድ፣ ኣብ ሓሶት እዩ ዝኸይድ፣ ኣብ ጸለመ እዩ ዝኸይድ፣ ኣብ ሕሜት እዩ ዝጸ። እዚ ሞይቱ ኣሎ። ዝኾነ ሰብ ሞይቱ መቃብር ዝኣተወ ጥራሕ ከይመስለኩም። ኣብ ዘይረብሕ እንድሕር ግዜኡ ዝሕልፎ ኮይኑ ሞት ናይ ምዉታት ረሲኣን ናይ ረሲኣን እዩ። ናይቶም ዝደንቆሩ ሕብረተሰብ። ኣነ ብዛዕባ ሓንቲ ሕሜታ ኣላ፣ ሓንቲ ሰበይቲ ሓደ ሰብኣይ ኣሎ ኢሎምኒ እንድሕር ዝእከብ ኮይኑ፣ ኣነ እንድሕር ኮፍ ኢለ ደምስ ኮይነ ኣነ ሞይተ ኣለኹ። ኣነ ሞይተ ኣለኹ። ብዛዕባ ነገር እንድሕር ኮይኑ ኸ፣ ነገር ዝፈቱ እንታይ? ኣእምሮ ጽሉል ሰብ ጥራይ ነገር። ጭንቀት ዘለዎ ሰብ እዩ ነገር ዝፈቱ። ጭንቀት ዘይብሉ ሰብ ርግኣት ፈቱ እዩ። ጽምው ዝበለ ፈቱ። ምኽንያቱ ርግኣት ኣሎ። ርጉእ መንፈስ ዘይብሉ ሰብ ኣብ ጨረምረም እዩ ዝኸይድ። ገለገለ እኮ ላይፍ ሙሉእ ለይቲ ሓድሩ፣ ሙሉእ ለይቲ ውዕሉ ኣሎ። ንምንታይ? የላን እዚኣ። ወዲ ሰብ ሰብ ክበሃል እንድሕር ኮይኑ ቅድም ቀዳድም ነታ ህይወቱ ናቱ እንታይ ክኸውን ኣሎ? ተቋጻጻሪ ክኸውን ኣሎ። ህይወት እኮ ኩሉ እዩ ዘድልየ። ኣነ ነዛ ህይወተይ እዚኣ ሰለስተ መዓር ኣለኒ። ናተይ ትጥቀመሉ። ኢንጂነር እየ። ንዓይ ደስ ዝበለኒ ክዳን ፈልጥ፣ ንዓይ ደመልክዓለይ ክዳን ፈልጥ፣ ንዓይ ዘጸብቐለይ ጫማ ፈልጥ። እዚ ናይ ኢንጂነር ስራሕ። ንዓይ ክጠቕመኒ ዝኽእል ኣመጋግባ ከዓ ፈልጥ። ናይ ዶክተር ስራሕ እዩ። ኣነ ዶክተር እየ ማለት እዩ። ኩሉ ንነብሰይ ዘይጠቕማ ጌጋታት ጉሒፈ ንነብሰይ ክጠቕማ ዝኽእል እንድሕር ትፈልጥ ኮይነ መምህር ናይ ህይወተይ። ስለዚ ሰለስተ ሞያ ኣለኒ ማለት እዩ። ነዚ ሞያ እዚ እንድሕር ዘይፈልጥ ኮይኑ ሰብ ሙሉእ መዓልቲ ኣብቲ ዘለዎ ሻሂ እንድሕር ውዒሉ ምኽልፍልፍ ክብል ዘረባ ከይሓልፎ ዘረባ ጽሉላት ከሰምዕ እዝኑ እንድሕር ኣብኡ ኮይኑ ደድበልዖ ብያትኡ ደርቢ እንድሕር ትሓድር ኮይኑ እዚ ሞት እዩ። ስለዚ ኣብ ከምዚ ዓለም እንድሕር ንድርበ ኣለና፣ ኣብ ከምዚ ዓለም እንድሕር ተጓሒፍና ንነብር ኣለና፣ ኩሉ ግዜ ሕጂ እንታይ እዩ? እቶም ንዛረብ ዘለና ኸዓ ምዉታት ኢና ማለት እዩ። ኣብ ዘይከውን ማለት እዩ። ሕጂ ኩሉ ግዜ ግን ኣነ ከም ኣብ መወዳእታ ክብሎ ዝደሊ፣ ጸለመ ኩሉ ግዜ ብጸላእትና ከም ዝንዛሕ እመን እዩ። ብመን ይራባሕ እንድሕር ኢልካ፣ ብዓያሹ ኤሪትራውያን እዩ ዝባዛሕ። ዓሻ ግን ኣይትኹን ኤርትራዊ። ኣይተባዝሕዎ ዝኾነ ነገር። ሓደ ሰብ እንድሕር ተጋግዩ፣ ተጋግየ ተኢሉ ዕጸው። ዳግማይ መሊስካ ኣብ ካልእ ከምዚ ርኢኹማ ዶ? ሰሚዕኹማ ዶ? ሰሚዕኹሞ ዶ? ብድሕሪት ኣሎ ንዖም ድህውኾም። ሰብ ክጭነቕ ይኽእል እዩ። መፍትሒ ዝመስሎ ሰብ ኣሎ፣ ግን ተመዘን ኢልካ እዩ እምበር ኣብ ፌስቡክ መፍትሒ የለን። ኣብ ፌስቡክ መፂኦም ድበኸዩ ሪኢኹም ትፈልጡ? ንዓይ ንብዓት ሓርገፅ ሓንቲ መዓልቲ ደንጊፀ ኣይፈልጥን እየ። ኣብ ፌስቡክ ድበኸየ ሰብ ኣደንጊፅኒ ኣይፈልጥን እዩ። መን ክርእየሉ እዩ መፂኡ ድበኪ? ፀገሙ እውን ምስ ስድራ ቤቱ ፍታሕ እዩ። ኣብዚ መፂኦም መን ይፈትሕ ኣሎ? ክፈትሕ ኣይኮነን፣ እንታይ ደኣ? ገለ ድኾን ንዓይ ዝመስሉ ፅሉላት ተረኸቡ ምሳይ ተበኸዩ ድብል። እንዳበኸያ ላይፍ ዝወፅእ ሰብ ሪኢኹም ትፈልጡ? ሞይ እኮ እዩ። የለን። ጓል ትኹን ወዲ እናበኸየ እንድሕር ኣብ ላይፍ ወፂኡ ሞይቱ ኦሮማይ። ኣብቂዑ። ብኽያት ቦታ ኣለዎ። ትበኽየሉ ገዛኻ ዓፂኻ በኸ። ኣብ መገዲ እንዳበኸየ ዝኸይድ ቆልዓ ትሕቲ ዕድመ እዩ። ንኽበኪ ኢሉ ላይፍ ዝኸፍት እንድሕር ኮይኑ ብህይወቱ ደሎ ኢልኩም ትሓስብዎ እዚ ወይ ትሓስብዋ? የለን። ሕጂ እቶም ምዉታት ክንደይ ኢና ዘለና? እቶም ጽሉላት ክንደይ ኢና ዘለና? ሓደ ንገዛ ርእሱ ዝመገምገም ይኾነና። ሰብ ኣርእስቲ ናይ ሰብ ኣውፂኡ ክበልዕ ሰብ ዝመፅእ፣ ስጋ ሰብ ዝበልዕ ክሓሚ ኢልካ ኣርእስቲ ተውፅእ ዲኻ? ናይ ዝኾነ ይኹን ቢዝነስ ሰብ የብሉን። ኣነ ናይ ብፀይቲ መብራት ይኹን ብፀይቲ ሚሉ ብዚ ዘለኹም፣ እወ፣ ኣነ ናትኩም ቢዝነስ ኣለኒ። ኣሽማት ነዚአን ኣውፂአ ከፀብቅ ከኽእ እንድሕር ዝውዕል ኮይነ ኣነ እውን መይተ ኣለኹ። እዚ እውን ናይ ሞት ምልክት እዩ። ስለዚ ኣነ ኩሉ ግዜ ንሕና እዚ ዘለናዮ ዘመን ኣዝዩ ፈታኒ ዘመን እዩ፣ ኣዝዩ ኣሸጋሪ ዘመን እዩ፣ ኣዝዩ ሕማቕ ዘመን እዩ። ንተሓባበር፣ ንተሓጋገዝ። እንድሕር ኣነ ተጨኒቐ፣ መምክን ካብ ኣሕዋተይ ንላዕሊ ዝበልፀኒ ኣሕዋት ኣለዋ ወይ ኣሕዋት ኣለውኒ። ኣነ ንዖም እየ ዝድውል ብውሽጢ። ብውሽጢ ደዊለ ጭንቀት ናተይ ይነግር። ንኣሕዋተይ እንተነጊረ ኸዓ ንዓይ ቁርተይ ውሽጠይ ዘሎ ወፃለይ። ጭንቀት ወፅእ እዩ፣ ዘይወፅእ ከይመስለኩም። ጭንቀት ወፂዎ ጓል ሃይለ። ሕጂ ጭንቀት ወፅእ። ምስ መን? ምስ ንዓኻ ዝመስል ሓውኻ። ምሽ ዶ ንዓኻ ሓውኻ ኢልካ ትነግሮ እሞ ሽግርካ ናትካ ነጊሩስ ናብ ካልእ ሰብ ዘሽርፈልካ ኣይኮነን። መሓዛኻ ብልብኻ ትፈትዎ ጓል ይኹን ወዲ ምሕዝነት እንተለካ፣ ኣነ ከምዚ ኮይነ ክስቶ ሓወይ፣ ኣነ ከምዚ ኮይነ፣ ከምዚ ኮይነ ሓብተይ እንተልካዮ፣ ሕጂ ዋዕ ከምዚ ኮንካ ገለ ኣይብለካን። ሓኒ እዛ ክሓልፍ ንስኻ ሓሲብካ ጸኒሕካ ካልእ ገይሩ እንድሕር ኣረዲእካ ሒሽካ ኣሎ። ስለዚ ብውሽጢ ግን ክኸውን ኣሎ። ክቋየቑ ኢለ እንድሕር ዝወፀ ሚቕ ሚቕ ኢልኒ ኣፈይ፣ ሚቕ ሚቕ ኢልኒ። ናይ እንዳ መን ጽሉል ኢኻ? ናይ እንዳ መን ጽልልቲ ኢኺ? ሚቕ ሚቕ ኢልኪ ምስ ደቅኻ፣ ምስ ሰብኣይኪ፣ ምስ ሰበይትኻ ሚቕ ሚቕ በል ኣብ ገዛኻ ተዓጺኻ ተዓጺኺ። እዚ ሕጂ ናይ ምጽላል ዕብዳን። ንኸምዚኦም ሰባት ከኣ ኣጆኺ ጅግና፣ ኣጆኻ ጅግና፣ ኣታ ፋርስ፣ ኣታ ንፉዕ፣ ኣታ ንፍዕቲ እንታይ ስለ ዝበለት፣ እንታይ ስለ ዝበልኩ ኣነ ጸላእቲ እዮም እዚኦም፣ ፈተውቲ ይኮኑ። ኣነ እናጠፋእኹ ከለኹ ትም ኢሉ ዝርእየኒ ኣጆኻ ዝብለኒ ጸላእየይ እምበር ፈታውየይ ኮይኑ ይፈልጥ። ክጋገ ከለኹ ትጋገ ኣለኻ ሄኖክ፣ ደው ኣብሎ እዚ። እዚ እዩ ንዓይ ፈታዊ። ተጋጊኻ እዚ ክኸውን ኣይግብኦን እዩ እንድሕር ኢልኒ፣ እዚ ንዓይ ፈታዊ እዩ። ወይስ እያ ፈታዊተይ ንዓይ? ኣጆኻ ኢሉ ንዓይ ክነፍሓኒ ድኽእል ከምዚ ተዛረብ። ኣነዋሪ ሰብ ተዛረብ ኢሉ ብድሕሪት ዝዛረብ ኣሎ። ሕጂ ኣእምሮ ዘይብሉ ሰብ እዩ ናይ ሰባት ተቐሚጡ ዝኸይድ። ሰባት ምሽ ካርዲ ዝብሉ ብማዕኮሩ ሓሶት ብኣፉ ከይዱ ከዓ ጠርጥ ማለት እዩ። እዚ ሕጂ ድሞተ እዩ። ኣብ ከምኡ ግን ኣይነቶ። ጸገም ክህልወና ክእል እዩ፣ ሽግር ክህልወና ክእል እዩ። ግን ነዚ ሽግርና እንታይ ክንገብር ኣለና? ኩሉ ግዜ መፍትሒ ባዕልና ኢና ነናድየሉ ገዛ። እዚ ሓደ ካብቲ ምልክታት ስምዒትና ዘይንቆጻጸር ኮይና ዘለና፣ ኣብ ዘይ ዕዳጋና ከይድና ንሽቅጥ፣ ኣብ ደይ ውራይና ከይድና ንስዕስዕ፣ ጻሕልና ደኹሰና ደሎ። ሕጂ ኩሉ ግዜ እቲ ናይ እንታይ እዩ? ብዓይኑ ዝተራብሐ ኸዓ ኣብ ርእሲ ደናቑር ከዓ ይውጣሕ ንብሎ ዘለና ኸዓ እቶም ደናቑር ንኸውን ዘለና ኸዓ ንሕና ኢና ማለት እዩ። ኩሎም እዞም ብዛዕባ ሊብያ ድጉስጉሱ ኣብ ሊብያ ዘለዎም ስድራ ቤት መስለኩም ደንጊፆምሎም ኢልኩም ትሓስቡ? ኣነ ብዙሕ ሜድያ ይፈልጥ። ገሊኦም ኣብ ኤርትራ ዝተወልዱ ተጋሩ እዮም። ገሊኦም ኣብ ኤርትራ ዝተወልዱ ኣምሓሩ ኣቦታቶም፣ ዋላ ስም ኣቦታቶም ስጋዕ ሕጂ ከምኡ ኢሉ ናይ ኣምሓራ እዩ። ናይ ተጋሩ ናይ ገለ ገለ ድበፅ እዚኦም እንታይ ገብሩ? ዓሕ ይነብዑ፣ ፊልም ይሰርሑ። ኣብ ሊብያ ዘሎ፣ ኣብ ሊብያ ዘሎ ሓውና፣ ኣብ ሊብያ ዘላ ሓፍትና። ሓሳብ ኮንካ ንኣብ ሊብያ ዘሎ ሓዉ ሓጊዙ ዓዲ ሰብ ዘእተወ ሰብ ኣሎ። ንኣብ ሊብያ ዝሓመመ ሐኪሙ ዘሕወየ ሰብ ኣሎ። ንኣብ ሊብያ ኣሲሩስ ገንዘብ ገይሩ ከፊሉ ደውፅኦ ሰብ ኣሎ። መሊሶም እኳ ደኣ መንግስቲ ነቶም ክድሕኖም ዝግብኦም ዝኸደ ኖ ሕራይ ከይትብልዎ ንሕና ንጠርዓልኩም ኣለና፣ ንሕና ንጎየልኩም ኣለና ብሎ ሕስው ኣቢሎም ኣብ ሳሎን ኮፍ ኢልካ ድጉየ ኣሎ። ኣብ ሳሎን ኮፍ ኢልካ ኣይጉየን እዩ። ኣብዚ ንገዛ ርእስኻ ኣብ ለመና ተዋፊርካ ንሰብ ለሚንካ ተምፅእኻ የለን። እዚኦም እንታይ እዮም? ኩሉ ግዜ ልኡኻት ናይ ማሕበር ለማኖ ትግራይ ስለ ዝኾኑ ንዓለም ከፍልጡ ኤርትራውያን ክንዲ ዘለዉ ዝበዝሑ ከማን ተጋሩ ኮኑ እቶም ኣብ ሊብያ ዘለዉ እንታይ ፍልዩ? ኣብ ሊብያ ኣብ መንጎ የመንን ስዑድን ዘለዉ ተጋሩ ሪኢኹም? ልዕሊ 10,000 ኢትዮጵያውያን ተጋሩ ኣለዉ። ኢትዮጵያ ትግራይ ትዛረበሎም፣ እዞም ቢቢሲ ትዛረበሎም ሪኢኹም ትፈልጡ? ቮይስ ኦፍ ኣሜሪካ ትዛረበሎም ነዚኦም ሪኢኹም ትፈልጡ? ካብኦም ረኺባ ኣዘራሪባ ትፈልጥ ሪኢኹም? ኣይዘራርቡን እዮም። ትግራዋይ ኣይኮነን እዚኦም ንኹናት ንሃገር ከውፅኡ ኢሎም ዝኸዱ 60,000 ሰማእታት ኣለውና ዝብሎም፣ 60,000 ምዉታት ባዕሎም ዝብሎም ተዛሪቦምሎም ኣይፈልጡን እዮም። ሰማእታት ኢሎሞም ኣይፈልጡ፣ ዓፅሚ ኢሎሞም ኣይፈልጡ። ከም ሕሱር ትግራዋይ ኣብ ዓለም የለን። ክዛረብሎም እውን ኣይክእሉን እዮም። ዋላ እንተዝመውት ሓዊ ነድብቲ ዘለኹ፣ ኣብዚ ዓዲ ዘለኹ ሓዊ ነዲኦም። ትግራዋይ ኣዋፂኡ ንዓዱ ዝኸደ ሬሳ ሪኤ ዝብለኒ ሰብ ሓሳዊ በልዎ። ሓዊ የንድድዎም ኣብዚ፣ ምኽንያቱ ዝሕግዞ የለን። ንትግራዋይ ከዓ ሰብ ቆፂርዎስ ንሬሳ ገይሩ የለን። ካባና ንሶም በዝሖም ዘለዉ። ብዛዕባኦም ዝዛረብ ኣሎ የለን። ረድዮ ደብረፅዮን ትዛረብ ሰሚዕኩማ ትፈልጡ? ረድዮ ደብረፅዮን ተዛሪባ ኣይትፈልጥን እያ። ረድዮ ደብረፅዮን ቢቢሲ ትግራይ እያ። ረድዮ ደብረፅዮን ቮይስ ኦፍ ኣሜሪካ እያ። ተዛሪበን ይፈልጣ ድየን ብዛዕባ ህዝቢ ትግራይ? ኣብ ህዝቢ ትግራይ ዘሎ ድኽነት፣ ኣብ ህዝቢ ትግራይ ዘሎ ፀገም ተዛሪበን ይፈልጣ? እቲ ዝገርመኩም እቲ ድንቁርና ናይቶም ተጋሩ ሲ፣ ትማልስ እንታይ ክብል ሰሚዐዮ? እዚ ኩሉ ገንዘብ ዝዋፃእ ዘሎ ናይ ኤርትራውያን ሲ ኣብ ምንታይ ከም ዘውዕሎስ መንግስቲ ኤርትራ ኣይተዛረቦ። ዋ፣ እታ ትግራዋይ ደይትሓፍር። ንምንታይ ኢልና ነዋፅኦ ንሕና ኢና ንፈልጥ። ኣብ ምንታይ ከም ነውዕሎ ከዓ መንግስትና ይፈልጥ። ንምንታይ ኢልና ነዋፅኦ ግን ንሕና ኢና ንፈልጥ። ዓቕሎም ሕሚምዎም ነዝን ወዲ ከምዝን ከዓ ከይምርሽ ንቕድሚት እንታይ ገይሮም? ብዛዕባ ሃይማኖት ሕጂ ዘርጋሕቲ ኮይኖም ተጋሩ ነዚ ጫቑጫቕ ኣቡሉና ማለት እዩ። ስለዚ ኩሉ ወዲ ከምዚ፣ ከምዚ ወዲ ከምዚ ማለት እዩ። ንሕና ንገብሮ ዘለና ወይ ንሕና ንሰርሖ ዘለና ኩሉ ግዜ መጋበርያ ኣይንኹን። ኩሉ ግዜ ፀለመ ከዓ ብፀላእትና ከም ዝንዛሕ ክንፈልጦ ኣለና። ብፀላእትና ከም ድባዛሕ ክንፈልጦ ኣለና። ነፍሲ ወከፍ ግን ነዚ መን እዩ ዝቕበሎ እንተኢልና ብዓያሹ ከዓ ይራባሕ ማለት እዩ። ይባዛሕ፣ ይባዛሕ፣ ይባዛሕ። ሸርበሎ፣ ሸርበሎ ኣማን፣ ሸርበሎ ወዲ ኣማን፣ ሸርበሎ የሚሉ ንምንታይ? ረኣዮ እሞ ስምዓዮ፣ እንታይ ዝስማዕ ኣሎ? እንታይ ዝስማዕ ርኢ? ኣነ ትግራዋይ እንዳፀረፈ ወይ ትግራዋይ ሕማቕ ነገር እንዳተዛረበ ንዑ ብምሉእ ሸር ትብሉ። ብፍላይ እዞም ቪድዮ ቆቆሪፅኩም ናይ ቪድዮ ምቁራፅ ሕማም ዘለኩም ነቶም ተጋሩ ኩላኹም ሎማዓንቲ ነቲ ክፉእ ሲ ሸር ክትበልዑ ተባዝሕሎም ኣለኹም። እምበር ትግራዋይ ተዛሪቡ ኢሉስ መን እዩ ዝሰምዖ? ትግራዋይ ተዛሪቡ ኢሉ ኣነ ክሰምዖ ኣብቲ ተገቲረ ውዒለስ መሊሸ ንዑ ቆሪፀ ናብ መን ዝርግሖ? ናብ ህዝብና። ዓሸሽ እዮም እቶም ዝዝርግሑ። ንምንታይ እዮም ዝዝርግሕዎ እንተኢልኩም ግን ኣብታ ኤዲት ቪድዮ ይኣትዎ ነዚኣ ዓባይ ሳቶም እዮም። ሓንቲ ድሙ ክገብሩላ ምስኣ ሓንቲ ከልቢ ክገብሩላ ቪድዮ ገይሮም እዚኣ መን ከማ ይብሉኻ። ምስ ምልክታት እንታይ እንድሕድና እዚ ምልክታት ናይ ዕሽነት። ምኽንያቱ ዕሽነት ኩሉ ግዜ እንድሕር ኣለዎ ሰብ፣ ምኽንያቱ ናይ ፀላኢ መራብሒ ድኸውን፣ ናይ ፀላኢ መባዝሒ ድኸውን። እዚ ተባዚሑ፣ ተባዚሑ፣ ተባዚሑ ከዓ ኣብ ርእሲ ደናቑርካ ይውጣሕ ማለት እዩ። እቶም ደናቑርካ ኮፍ ኢሎም ሓድሩ፣ ኮፍ ኢሎም ውዕሉ። ኣብ ምንታይ? ኣብዚኦም ሕጂ ኤሪትራውያን ኢሎም እንዳሸቀጡ ማለት እዩ። ኤሪትራውያን ኢልካ እንድሕር ትሽቅጥ ኮንካ እንታይ ይመስል እቲ ፍረ ከይትፈልጦ? 1,000 ድእከቡ፣ 1,000 ኤርትራውያን ኣይእከቡን እዮም። ኩሎም ዓጋመ እዮም። ብስም ኤርትራውያን ደንደን ደጀን ይብሉ፣ ብፍላይ ናይ ቢተወደድ ፕሮፋይል ዝገበረት ኤርትራ ኩሎም ተጋሩ እዮም። ከምኡ እዮም ዝገብሩ ሰብ ደንደን ሰሓድ ይብሉኻ። ስለዚ ነዝን ወዲ ከምዝን ንሕና ተረዲእና ካብዚ ነገር እዚ ግን ክንቁጠብ ኣለና። ካብዚ ነገር እዚ ከዓ ንሕና ክንእለ ኣለና። ኣነ ከም ኣነስ ኤርትራዊ እንታይ ክኸውን ትደልዩኒ? ንቑሕ። ካብ ሃመማ ሓኸላ ከውፅእ ኣለዎ ኤርትራዊ። ገና ሰብ ካብ ከንፈሩ ከውፅእ ከሎ ቆብ ከብሎ ኣለዎ። ኣቃፅሎ፣ ብሎክ ግበሮ፣ ኣጥፋዮ። ዜናትካ እንድሕር ዘይረብሕ ኮይና ኣጥፋዮ፣ ሸር ኣይትበሎ። ነዚ ህዝቢ ሰላም ኣይትሃቦ፣ እባ ኣይትኽልኣዮ። ዝበዝሕ ህዝብና ብምንታይ እናወፅ ትፈልጡ ዲኹም? በዞም ኤርትራውያን ሓሻሹ ሸር ዝበልዎ እዩ። ዝበዝሕ ሰም እዮም ሸር ዝብልዎ፣ እዞም ሓሻሹ መባዝሕቲ ማለት እዩ፣ መራባሕቲ። ኣበይ ክሓድሩ እንድሕር ኢልኩም ኮፍ ኢሎም ከዓ ኣብቲ እንዳ ዕቡዳት እዮም ዝሓድሩ። ዘይ ኤርትራውያን ኤርትራውያን ተባሂሎም ብዛዕባ ሃይማኖት ከርከር ኢሎም ዝስሕቁ ገለመለ ወይ ዝበኽዩ ገለመለ ኣብኡ ትሓድሩ። ንሕና ኩሉ ንፈልጦ እቲ ሜድያታት ክንደይ ዓመት ኣለና ኣብዚ ሜድያ። ኣብ ሶሻል ሜድያ ኣነ እዚ ናይ ትግራዋይ እዚ ናይ ኤርትራዊ ዘይፈልጥ ሰብ ኣሎ? ዘይፈልጥ እኮ የለን። ተርኩና ምንታይ ድጎይ ሓዊ ከውድቕ ናበይ ግን ንዓይ ከውድቐኒ ናይ ሄኖክ ሜድያ እንተዘይተዓፀወስ ከይደቀስኩ ክሓድር እየ። እኮ ይድቀሱ። እንታይ ገድስ ወይ ሓዊ ግዕዝ ሰው ዓቕሚ ደይገብር ማለት ትገብር። እዚ እቲ ካልእ ንሕና ንዝገድፎ ንሰርሖ ገዲፍናስ ኣብ ዘይንሰርሖ ስለ ንኸይድ። ኣነ ንወዲ ኣማን እንድሕር ደኺመ ክሕግዞ ይደለኒ እምበር መሊሰ ከጥድፎ ዝፀድፉ ኣለውና። ኣጠቓቕማ እቲ እንታይ ይበሃል ስለ ዘይንፈልጦ ማለት እዩ። ኣጠቓቕማ ሶሻል ሚድያ ስለ ዘይንፈልጦ ኩላኹም ደውለለይ ትብሉ ዘለኹም ፅባሕ ካልኣይ ክፋል ክገብረሉ ክበኩም እዩ። ሕጂ ስለ ዝጀመርኩ ነዚ ከቋርፆ ስለ ዘይደለኹ ማለት እዩ። እቲ ሕግታትና ክትፈልጥዎ ኣለኩም ማለት እዩ። ደንጊኹም መፂኹም ክትኮኑ ትኽእሉ ኢኹም። ግን ፅባሕ ኣነ ዕድል ክበኩም እየ፣ ካልኣይ ክፋል ክገብረሉ እየ ብምልእኹም ይርእየኩም ኣለኹ እቲ ኮሜንት ናትኩም ማለት እዩ። ስለዚ ብዝኾነ ናይ ሎሚ ምሸት መደብና መደብ ደቂ ሓደ ልቢ እቲ ፀላእቲ ዝነዝሕዎ ብዓሸሹ ከዓ ኣይነራብሓዮ። ዓሸሹ እዮም ዘራብሕዎ እሞ ኣብ ምርባሕ ደው በሉ፣ ኣብ ምብዛሕ ደው በሉ በጃኹም ሓደራ። ኣነ ኣነ ኣይትበሉ። ቪድዮ ስለ ዝዘርጋሕኩም ቪድዮ ቆሪፅኩም ስለ ዘቕረብኩም ኣይኮነን። ህዝቢ ሰላም ትብለኹም ኣብሎ። ህዝብና እኮ በዞም ኣብ ሶሻል ሚድያ ዘሎ ሓሚም እኮ ይበሃል። በዞም ፀሓፍትን ፈረሳውያን በዞም ተዛረብትን መደርትን ሓሚም እኮ እዩ ህዝብና ዝሓድር ዘሎ። ህዝቢ ኤርትራ ከምኡ ኣይግብኦን እዩ። ህዝቢ ኤርትራ ፅፉፍ ዓቕምኻ ኣበርክተሉ። ህዝቢ ኤርትራ ፅፉፍ ዝኾነ ዓቕምኻ ሓበሬታ ዘርግሓሉ። ስለዚ እዝን ወዲ ከምዝን እቲ ኣብ ምህውታት ዘለና ግን ቁሩብ እጃምና እንተበርከትና ተመራፂ ኸውን። ስለዚ እቲ ድንቁርና እቲ ዕሽነት ገዲፍና ፈተውትናን ፀላእትናን ሜድያናን ዘይሜድያናን ነላሊ። ንዝተጋገየ ተረጋጊኻ ምባል ከዓ ነድልዮ። ንዝተጋገዩ ኣጆኻ፣ መን ኢኺ ስኻ ከምኡ ትብልዮ፣ መን ኢኻ ስኻ ከምኡ ትብሎ፣ ጠበቓ ናይ ሰባት ኣይትኹን። ኣዚኣ ኩሉ ግዜ ዝብላ እያ። ኣብ መወዳእታ ዝኾነ ሰብ ጠበቓ ንዝተጋገየ ተጋግዩ ንዘይተጋገየ ንስኻ ክትሽፍነሉ ኣይትፈትን። ክትሽፍነሉ ከዓ ኣይትፈትን። ተጋግዩ ተጋግዩ ተጋጊኻ ኢልካ እንተኣረምካዮ ኢልካ ንሰብ ፅቡቅ። ድሓር ጌጋታት ክፍጠር ይኽእል። ፕራይቬት ከ ኣለዎ። ፕራይቬት ጌርካ ርኸባ ርኸቦ። ክጋገ ከሎ ተጋጊኻ ፕራይቬት ጌርካ ኣረዳእዮ። ኣብ ቅድሚ ሰብ ተጋጊኻ ንዑ ክትፀርፎ ትውዕል፣ ክትፀርፋ ትውዕል? ኖ። ስለዚ ክንወፅእ ዘይግባኣና ኣብ ሶሻል ሚድያ ከዓ ሓደ እቲ ስምዒታትና ዘይምቁፅፃር፣ መጋበርያ በሃልቲ ሕማቕ ነገር ከዓ መሊስካ ብምሕላፍ ስለ ዝኾነ ፀሪፍኒ ክፀርፎ ብፕራይቬት ፅረፎ ነቲ ሰብ ደዊልካ። ካብኡ ሓለፈ ግን ኣብዚ ሰብ ዝፈልጦ ሰብ ዝሪኦ ምፅራፍ ግን እዚ የፍኩሰካ እምበር ኣየኽብረካን ኣየርዝነካን እሞ ፅን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። እቲ ግዜ እውን ከይዱ እሞ ግራው መዝሙር ኣብ ፅባሕ ክንገብረልኩም። እቶም ትድውሉ ዘለኹም ግን ፅባሕ ዕድል ክህበኩም እየ። ብዙሓት ኣለኹም ሃይ ዝበልኩሞ። ከምቲ ኩሉ ግዜ ንብሎ ክብርን ሞገስን ነቶም ጀጋኑ ሰማእታትና ይኹን። ስንኩላትና መናእሰይ ሰማእታትና እዮም። ንዖም ከዓ ክብርን ሞሳን ሓበን ነሰማዕዮም። ወትሩ ዓወት ንሓፋሽ፣ ዓወተ እግር ርሒብ ገቢል ኤርትርያ።